ማርዴ፣ ማርክ ማይክ ናባኻ። ሃሎ፣ ሓደ ሓደ ስማዕ ዶ ኣለኹ? ሃሎ፣ ስማዕ ዶ ኣለኹም? ይስማዕ ኣለኻ። ቀጽል ቀጽል፣ ይስማዕ ኣሎ። ኦኬ፣ ንመጀመርያ ከምዚ ንሰምዖን ንሪኦን ዘለና እቲ ናይ ቀደም ንድሕሪት ተመሊስና ጽቡቕ ኣዘራርባን ጽቡቕ ክብረት ዘለዎን እኒ ቀዳምነት ከዓ እቲ ዝፈትዎ ቦርቴረ ጆኬር ተሃዩ ንምስምዐይ ብጣዕሚ ሕጉስ እየ። ጆኬር ካብቶም ኣነ ዝፈትዎም ዝነበርኩ ብንእሽተይ ከለኹ ሓደ ጆኬር እዩ ነይሩ። ስለምንታይ? ተግባራቱ፣ ዋዒኡ፣ ምኽኣል ትኽእለቱ ብጣዕሚ እዩ ዝስሕበኒ ነይሩ። ሕጂ ጆኬር፣ ናይ በዓል ተኽሊዝጊ ደሃያት ኣለካ ዶ? በዚኣ ሕቶይ ወዲአ። ኦኬ፣ ኣነ ሕጂ ዳርጋ ኦኬ፣ መዓልቲ መዓልቲ ኢና ንራኸብ ነርና ምስ ተኽልዝጊ። ኣብ ሱዳን ኣብ ዝነበርኩሉ ከማን ብዙሕ ግዜ ኢና ንራኸብ። ኣብ ዝመፀሉ ግዜ ንሱዳን መፅእ ስለ ዝነበረ፣ ግን ኣብ ሓሳብ ሓደ ኢና። ንኣብነት ተኽልዝጊ ነቲ ቅድም ዝነበረ ዓይነት ፀወታ ብግቡእ ይርድኦ፣ ብግቡእ ከዓ ኣምነሉ እዩ። ሕጂ ከም ፖለቲካ ደጋፊ ናይ ህግደፍ እዩ፣ ከም ስፖርት ግን ኣይድግፎም። እንታይ ማለት እዩ? እቲ ክብለኩም ዝፀናሕኩ እዩ፣ ውፅኢት ንሱ እዩ። ዓቕምታትና ከማን ንሳ እያ። እንተዘይኮይኑ ተኽልዝጊ ኣብ ግዜኡ ጋሪንቻ እንዲ ዝበሃል ነይሩ። ጋሪንቻ ካብቶም ናይ ብራዚል እቲ ዝበለፀ ተፃዋታይ ኮይኑ ዝነበረ እዩ። ስለዚ ኩሉ ግዜ ስለዚ እቲ ተኽልዝጊ ብዙሕ፣ ዳርጋ ድሕሪ ምኻደይ 2006 ነይረ። ኣብኡ ብዙሕ ንራኸብ ነርና ኢና፣ ብዙሕ እውን ንዛረብ ኢና፣ ንዕልል ኢና። ግን እቲ ስፖርት ብዙሕ ሕጉስ ከም ዘይኮነ፣ ግን ኩሉ እቲ ናይ ቀደም ዝነበረ ተፃዋታይ ማሕበር ኣለዎ። ሰንበት ሰንበት ይፃወቱ። ሓደ ግዜ ማን ከይደ ተፃዊተ እየ ምስኣቶም። ክሳብ እውን ንባፅዕ ክንከይድ ኢና። ሕጂ ኣብ ዓመት ዓመት ይኸዱ እዮም። ሰንበት ሰንበት ይፃወቱ፣ እንዳ ሻሂ ኮፍ ኢሎም ብዛዕባ ማሕበሮም ይዛረቡ፣ ይዕልሉ፣ ሓድሽ መደባት የውፅኡ እዮም። ግን ዘሐጉሰካ እንታይ እዩ? እቲ ናይ ቀደም ዝነበረ ይመለስ እዩ ዝብሉ። ግን እሱ ስለ ዝብሉ ከዓኒ እቲ ናይ ፌደሬሽን ናይ ኤርትራ ግን ኣይቅበሎምን እዩ። ብናተይ መገዲ ትኸዱ ይብል፣ ንሳቶም ግን ኣብዛ ኣይሰማምዑን። ስለዚ ሓዲጎሞ ወሰኖም ሒዞም ዘለዉ እዮም። ሓደ ካብቲ ዝገርም እቲ ስፖርት ናይ ህዝቢ ክኸውን ኣለዎ። ንኣብነት ብዛዕባ ቁሩብ ዘይተንከፍኳ ብዛዕባ መንግስቲ ኤርትራ ናይ 50ታት ዝነበረ መንግስቲ ኤርትራ ንስፖርት መጀመርያ እቶም ናይ ኣባላት ናይቲ መንግስቲ ዝነበሩ ቲፎዞ እዮም ኩላቶም። ነቲ ስፖርት ዝነበረ ኣብ ዝኾነ ይኹን ግዜ እናሓገዝዎ፣ ገንዘብ ዘለዎ ይኹን ብዝኾነ ዓይነት ሓገዝ ብገንዘቡ ይኹን ብሞራል ዝሕግዙ ዝነበሩ እዮም። ኣጋጣሚ ኣብ መንግስቲ ምስ ኮኑ ከዓኒ ብዙሕ ኣበርክቶታት ገይሩ እቲ መንግስቲ። ሕጂ ናይ ሕጂ ዘሎ መንግስትኒ ናይ ቀደም ዘሎ መንግስትኒ እንታይ እዩ ከመይ እዮም ንርአ ተዘቢልካ ሰማይ ንምድሪ እዩ። ንኣብነት ኣቐዲመ ካብቶም ሓላው ማዕፆ ናይ ኤርትራ ተባሂሉ መወዳድርቲ የብሉን ኢሎም ዝገልፅዎ ኢለ ኣንቢበ ነይረ ኣብቲ ፅሑፍ። ሃብተ እዩ ነይሩ። ሃብተ ሕጂ ዓላሚ እዩ ነይሩ ኣብ ከረን። ናይ ሚድል ስኩል መምህር እዩ፣ ናይ ስፖርት መምህር ነበረ እዩ። ናይ ኤሌመንታሪ ስኩል ከዓኒ ዓረቦ እዩ ነይሩ። እቶም ዝበለፁ ተፃወትቲ እዮም ነይሮም ኣብ ከረን። ሕጂ ዖና ይኹን ወላ ካልኦት እቲ ህያባት ናብ ከረን ተዋሂቡ ዝነበረ ብመንግስቲ ናይ ኤርትራ ብዘይ መጠን ክብሪ ዘለዎም ሰባት፣ ዓብዪ ቦታ እዩ ዝነበሮም፣ ዓብዪ ክብሪ ዝነበሮም፣ ዓብዪ ኣበርክቶ ዝገብሩ ዝነበሩ ሰባት እዮም ኣብ ኤርትራ ዝነበሩ፣ ዓረቦ ይኹን ወላ፣ ሕጂ ንኣብነት ሃብተ ክሳብ ኣድናቆት ኣብ ሱዳን ከይዱ ዋላ ምስ በዓል ሂላል ድዩ ገለ ክፃወቱ እንከሎ ኣብ ኣድናቆት ዝገበረ እዩ። መን ኢኻ ትብሎ? ግን ሕጂ እቲ ኩነታት እቲ ግዜታት ስለ ዝሓለፈ በዓል ሃብተ ዝፈልጦ ሕጂ የለን። ግን ሃብተ ሓደ ካብቶም ዝበለፁ ተፃወትቲ ዝነበረ እዩ። ስለዚ ከማን እቲ መንግስቲ ኤርትራ ነቲ ኣበርክቶታት ናይቲ ደቂ ከረን ከማን ክሳብ ክንደየናይ ሓፍ ከም ዝብል ገይርዎ እዩ ነይሩ እዩ። ስለዚ ሃብተ ዓረቦኒ ኣብ ከረን ምናልባሽ ዖና ከማን ምናልባሽ ዝክሮ እንድሕር ኮይኑ ወይ ኣርኪብሎም እንድሕር ኮይኑ እገልፆ ኸውን እዩ። ስለዚ ኣበርክትኡ እዚ እዩ። ካልኦት በዓል ግርማይ ጉራዴ፣ በዓል መን ኢኻ ትብሎ፣ በዓል ተኽሌ ገለ መለታት ኣብቲ ኣሰሮም ክሳብ ሕጂ ኣሎ። ስለዚ ብዙሓት መማህራን ናይ ነፍሲ ወከፍ ቤት ትምህርትታት ኮይኖም ዘዕብዩን ዘኽብሩን ዝነበሩ፣ ንስፖርት ናይ ኤርትራ ዝኽስስዎ ዝነበሩ እዮም። እሱ ዕድላት ዝኸፈተ ከዓ ንመንግስቲ ኤርትራ እዩ። ስለዚ ተስፋ ንገብር ኣብ ደረጃ ከዓ ክምለስቲ ናይ ኤርትራ ሎሚ ዘሎ ንስፖርት ኣብ ክንዲ ጥፍኣት መገዲ ዝኸይድ ብክብሪን ብቀዳምነትን ንምዕባለ ዝሰርሕ ክኸውን ንምነ። ኣስዕብ ኣቢለ ጆኬር ኣብኣ ከለኻ ክሓተካ። ኣኮሎገዛይ ካብ ደቀምሓረ እያ ተመፅእ ነይራ፣ ከም በዓል ወዲ ዓብደላ። ሓማሴን ከዓ ካብ ከረን እያ ተምፅእ ነይራ፣ ከም በዓል ንስኻ እስማዒልን። እዚ ኸ ከመይ ትሪኦ መስለካ? እወ፣ ስለምንታይ እዮም እንተበልካኒ ፈደሬሽን ስለ ዘይብሉ እዩ። ንኣብነት ሓደ ተፃዋታይ ኣብ ኣካል ናይቲ ጆኬር ኣብኣ ከለኻ ናይ ገዲል እቶም ኣበርክቶ እውን ግለፆ። ገዲል መዓት ተፃወትቲ ካብ ኣንበሳ ዘምፅእ ነይሩ፣ ንኩለን ጋንታታት ዕድለን ነይሩ እዩ። እወ እወ እወ፣ እቲ ነገር እቲ ዝያዳ ምስታሽሙ ሓቅኻ ኢኻ። ኣነ ከዓ ከማን ዓሊምኒ እዩ፣ ዓላሚ ናተይ ነይሩ እዩ። ዝኾነ ኮይኑ መቸም እቲ ካብ ሓማሴን ንኣብነት ኩሉ ግዜ እንታይ ምስለካ እቲ ዝምድናና ምስቲ ክሰምዓካ ዝኽእል እዩ። ክሰምዓካ ዘይክእል እንድሕር ኮይኑ፣ ሓጂ ንኣብነት ጋንታ ሓማሴን መንደፈራ ከይዳ ብዙሕ ተሽማ የብላን፣ ተቐባልነት ክህልዋ ኣይክእልን እዩ። ኣብ ኣከለጉዛይ እንተ ደቀምሓረ ከይዳ ከዓ ደቀምሓረ ከዓኒ ዳርጋ ካብቲ ንመጀመርያ ቀልጢፉ ናብቲ ስፖርት ናይ ፌደሬሽን ኣትዩ ዝነበረ እዩ። ዳሕራይ ኣብ ግዜ ጥልያን እዩ፣ ጠለይን ዝነበራ ከዓ ይምሰል፣ ነተን ጠለይን እዩ ዝምልከት ነይሩ። ሕጂ እቲ ናይ በዓል ደቀምሓረ ቁሩብ ምዕብል ዝበለ ነይሩ። ስለምንታይ? እቲ ፅልዋ ናይተን ጠለይን ስለ ዝነበረ እዩ። ቀረባ ስለ ዝኾነት ከዓኒ ክሳብ ኣብቲ ውድድር ናይ ጥለይን ስለ ዝነበረ ኣብኡ ጋንታ ነይርዎም እዩ። ሕጂ እንታይ እዩ ክብለካ ደልየ፣ እቲ ዝምድና ንሱ እዩ። እቲ ንኣብነት ኣከለጉዛይ እንድሕር ኮይንካ ማለተይ 100 ካብ 100 ኣይኮነን እዩ። ኩሉ ወዲ ኣከለጉዛይ ኣብ ደቀምሓረ ወይ ኣብ ካልእ ነይሩ ማለት ኣይኮነን። ኣብ ኣስመራ ከማን ኣሎ እኳ ወዲ ኣከለጉዛይ። ምስ ኣከለጉዛይ ኣብ ኣከለጉዛይ ዝነበሩ ከዓ ዘይሩ ዘይሩ ከዓኒ ምስቶም ንዓኻ ዝቐርቡኻ ኢኻ ትኸይድ። ምስኡ ኮይንካ ኢኻ ትፃወት። ኣብኡ ናይ ሓማሴን ከምኡ ኣሎ፣ ናይ ኣከለጉዛይ ከምኡ ኣሎ። ሕጂ ካብ ባፅዕ መን ኢኻ ትብሎ? ንኣብነት ንሱ ጥራሕ ኣይኮነን መጠረሽቲ ናይ ኣከለጉዛይ ንደቀምሓረ ጥራሕ ከይዳ ኣይኮነትን ተምፅእ። ንኣብነት ናታ ኣለዉ ምስታ ናታ ዝሰማምዑ ጋንታታት ቢ ኣለዋ። ሕጂ ንሳቶም ክዓሳስቡ ኣብ ዝኾነ ካሊእ ገንዘባት ወይ ዲኻ ትብሎ ንሓገዛት ማልያ ድዩ ገለመለ ሳእኒ ድዩ እዚ ኩሉ ይተሓጋገዙ እዮም ምስተን ካልኦት ጋንታታት ቢ ዘለዋ። ሕጂ እቶም ቢ ዘለዋ ከዓ ኣገዳሲ ክኸውን ከለካ ወስድኦ እየን። ሕጂ እተን ጋንታታት ብዙሕ እየን፣ ነተን ሰለቢ ዘለዋ ውፅዓ ነይረን እየን። ንኣብነት በዓል ከባቢ ዝበሃላ፣ በዓል ኣፍሪቃ ድየን፣ በዓል ገለ ዝበሃላ ከዓ ናይ ሓማሴን ነይረን እየን። ሕጂ እዚኣተን ኩሉ ከዓኒ እቲ ዝበዝሐ ዝነበረን እተን ብወገን ተፀጊዐን ቲፎ በዓል ከረን ጥራሕ ትፅቢታ ኣይነበራን ሓማሴን። ወይ ካብ ደቀምሓረ ጥራሕ ኣይኮነን ነይርዋ ኣከለጉዛይ። ግን ከመይ ትርእዮ እንዲ እቲ ሕቶ ምንም ሽግር የብሉን እዩ። ንስኻ ተፃወት ክበሉ ከለኻ ንኣብነት ናይ ሓጋገዛይ ክኾነካ እንከሎ ትም ኢሉ ካልእ ሰብ ከማን ዋላ ወዲ ኣከለጉዛይ እንድሕር ኮይኑ ኣነ ወዲ ኣከለጉዛይ እሞ ኣከለጉዛይ ንኽትሕጎስ ኢሉ ኣይኮነን። ነታ ንሳ ኣቐዲሙ ዝግበረልካ ዝነበረ ክንክን እዩ፣ ኣበርክቶ እዩ። ስለዚ ኣከለጉዛይ ብዙሓት ደገፍቲ ስለ ዝነበራ፣ ደሓን ዝኾነ ገንዘብ ስለ ዘለዋ፣ ነቲ ጋንታ ኣከለጉዛይ ብዓቢኡ እናካየደት ገለ ንእሽተይ ከኣ ነቶም ካልኦት እናሃበት ክምዕብሉ ብዝኽእሉ እዩ ዝገብር። ካልኦት ተስፋ ክህብዎ ዝኽእሉ የለን። ኣከለጉዛይ ጥራሕ እያ ክትህቦ ትኽእል። እቶም ሓገዝ ዘለዎም ይረኽቡ። ሓገዝ ዘይብሎም እንድሕር ኮይኑ ከዓኒ ትሕግዞም ካልእ ነገር ክህልዎም። እንተዘይብሉ ንስኻ በኣ ክትተኣኻኸብ ወላ ኣሎ እንድዩ። ሻሂ ክሰትዩ ዘይክእሉ ጋንታታት ከማን ኣለዉ እኳ እዮም። ዋላ እቲ ናትና ክንሪኦ ከለና ድኻ እዩ እንተበልናዮ ካብቶም ድኻታት ከም ሃብታማት ንርእየሉ ግዜ ከማን ኣሎ እዩ። ስለዚ ኩሉ ግዜ እቲ ኩነታት እንታይ እዩ? ንመጻኢ ዕድልካ መተካእታ ክትረኽበሉ ትኽእል ክህልወካ ግድን እዩ፣ ኣድላዪ እዩ። ስለዚ ደቀምሓረ ከይዳ ዋላ ከረን ከይዳ እሞ ተፃወትቲ ረኺባ መተክኢ ክትገብር እንከላ ፅቡቕ እዩ። ግን ሓማሴን ንከረንሲ እዚ ግራት ናታ ገይራ ትወስዶ ከማን ኣይኮነትን። ምኽንያቱ ዝተፈላለዩ ስምዒታት ስባ ወላ ዝምባለ ከማን ዘለዎ ስለ ዝኾነ ናብ ማሮስ ዝኸይድ ኣሎ፣ ናብ ሰራየ ዝኸይድ ኣሎ። ሕጂ ኩላቶም ነቶም ተፃወቲ ግን ብዙሓት ስለ ዝኾኑ ዘይሩ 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 ግን እቲ ክብሪ ናይቲ ሃገር እዩ፣ ናይቲ ከረን እዩ። እቲ ክብሪ ናይ ደቀምሓረ እዩ። ብዙሓት ተፃወትቲ ንኣብነት ሕጂ በዓል ኤሌ፣ በዓል ወዲ ዓብደላ ውፅኢት ናይ ደቀምሓረ እዮም። ሕጂ ደቀምሓረ ኣበርክቶኣ እቶም በዓል ኤለ ዲኻ በዓል ወዲ ዓብደላታት ንነፍሶም ጥራሕ ኣይኮኑን፣ እቲ ደቀምሓረ ማን ክብሪ እዮም። ስለዚ እቲ ደቀምሓረ ዝከር ኣሎ፣ እቲ መንደፈራ ብካልኦት ከምኡ ዝከር ኣሎ፣ ከረን ከማን ከምኡ ዝከር ኣሎ። ስለዚ ኩሉ ግዜ ሓደ ሰብ ክምዕብል እንከሎ ነፍሱ ጥራሕ በይኑ ከማዕብል ኣይክእልን እዩ። መፈጠሩ ከማን ምስኡ እዩ ዝምዕብል። ወዲ እዚ ወዲ ከረን እንድዩ ወይ ከረን ከምዚ እዮም ገለ ክበሃል። ሕጂ እቲ ከረን ንኣብነት እቲ ዝዓበየ ዓብላሊ ኣለዎ እንተ ተባሂሉ እንታይ እዩ? ኩላቶም ኣብ ኣስመራ ምስ መፁ ፅቡቕ ቦታ ረኺቦም እዮም። በዓል ዓሊ ኣሕመዲን ክሳብ ዓብዪ ስራሕ ብዘይ መጠን ብርቱዓት ነይሮም። በዓል ተኽለ ገብረ ይበሃል፣ ወላ ተወልደ ገረክርስቶስ ይብል፣ ካልኦት ብዙሓት ክንፅውዕ ንኽእል ኢና። በዓል እስማዒል በል፣ ኣነ ከዓ ምስኣቶም ኣለኹ። ስለዚ እቲ ክብሪ ኩሉ ግዜ እናማዕበለ እዩ ዝኸይድ። እናማዕበልካ ክትከይድ እንከለኻ ንከባቢኻ ንመበቆልካ እናኣኽበረ እዩ ዝኸይድ። ስለዚ እቲ ዝገብርዎ ዝንብሉ ከመይ ትሪኦ? ኣነ ፅቡቕ እየ ዝሪኦ ብሓፅር ዝበለት ናይ መግለፂ። ስለዚ በሪሃ ክትከውን ተስፋ ገብር። ወለ ማይክሮፎን። በሪሃትለይ እያ ጆን። ግን ክፈላሊ ኢለ ኣይኮንኩን እዚ ዝተዛረብክዎ። ኖ ኖ ኖ፣ ኣነ ከማን ብኸምኡ ይወሰድኮም። ስለምንታይ መስለካ? ኣነ ከማን ከምኡ ይወስዶን እየ። ስለምንታይ ኣነ ሕቶ ክትብል ከለኻ ምስዚ ወላ ሕጂ ዘሎ ክትሪኦ ከለኻ ትርጉም ክህብዎ ክእሉ ይኾኑ። ግን ናተይ እቲ ዝነበረ ግዜ ንኣብነት ሓደ ሰብሲ ብፅቡቕ ንፋለጥ ተኮይንካ ዝበልካ እንተበልካ ፅቡቕ እየ ዝወስዶ። ሕማቕ ኣነ ንስኻ ዘይንተኣማመን ዘይንከባበር እንድሕር ኮይና ግን ኩሉ ንስኻ ትብሎ ናይ ተንኮል እየ ዝወስዶ። ሕጂ እንታይ ማለት እዩ? ስለዚ ኩሉ ቅንዕና ኣለዎ። ስለዚ ኣነ ጥቕሚ የብለይን እያ እቲ ምፍልላይ። ናይ ተራ ናይ ገዲል ግን ቁሩብ ረሲዕካ። ኦኬ፣ ናይ ገዲል ኣንበሳ፣ እዚ ኩሉ በዓል ሞኬ፣ ገዲል ከምዚ እንታይ እሞ ክብለካ፣ ከምዚ ሓደ ሞቶሬ እዩ። ሞቶሬ ሲ ንኣብነት ሞቶሬ ኣበርክትኡ ክሳብ ክንደየና እዩ ኩልና ንፈልጥ ኢና መስለኒ። ሞቶር ሓይሊ እንተለዎ ወላ ነቲ ካሊእ ጎሰስ እናበለ ክኸይድ ይኽእል እዩ። ሕጂ ገዲል ሓደ ሞቶረ ናይ ሓደ ናይቲ ስፖርት ኮይኑ ኢልካ ክትገልፆ ትኽእል ኢኻ። ንኣብነት ገዲል ሓደ ኩሉ ግዜ ኣብነት ኮይኑ ዝኸይድ ዘግብሮ እንታይ እዩ? ሰኽራን ኣይኮነን፣ መስተ ዝበሃል ኣይሰትይን እዩ። ንነብሱ ልዕሊ ሰብ ገይሩ ዝርኢ ከማን ሰብ ኣይኮነን እዩ። ሕጂ ኩሉ ግዜ ነብሱ ኣትሒቱ ስለ ዝርኢ ኣብ ሜዳ ጥራሕ ኣይኮነን ዝውዕል፣ ኣብ ምሉእ ኣስመራ ከኹልለካ እዩ ዝውዕል። ንኣብነት ሓደ ግዜ ቆፀራ ይገብር ምሳኻ፣ ቆፀራ ከዓኒ ከምኡ ዘኽብር የለን። ሕጂ ካብዚ ፀወታታት ብርቱዕ ኣብ ዝህልወና ግዜ ብሓንሳእ ከይድና ካብቲ ቤት ፅሕፈት ነቒልና ትኽ ኢልና ክሳብ ብገዳይፍ ኣቢልካ በቲ ጎቦታት ናይ ብሎ እዚ ዝጥሕናሉ ዝነበረ ብኡታት ማይ ጭሆታ በቲ ጎቦታት ኣቢልና ኢና ንመፅእ። ድሕሪኡ ሰዓት 6 ነቒልና ሲ ሰዓት 12 ንምለሰሉ ኣሎ እዩ። ሕጂ እንታይ ገብር ነቲ ሰውነትካ የትርሮ እዩ ንሱ። በዚ ምኽንያት ትሮ እቲ ጅማውትኻ ሓይሊ እናገበረ እዩ ዝኸይድ። ፅቡቕ ዕረፍቲ ክትገብረሉ ኣለካ። ስለዚ ንኩዕሶ ጥራሕ ኣይኮነን ዝምህር፣ ክሳብ ከማን ንኣካላት ንክሕይል ዝኽእል ብዙሕ መምህራን ብዙሕ እዩ ዝገብር። ንሱ ንኹ ዳርጋ መብዛሕትኦም ተፃወትቲ በብ5 ሳንቲም፣ 10 ሳንቲም ስነ ስርዓት እናመሃረ፣ መቕፃዕቲ እናገበረ መሰረት የትሕዞም ዝነበረ እዩ። ስለዚ ኣበርክትኡ ብዙሕ እዩ። ዋላ ኣብቲ መንግስቲ ኤርትራ እዚ ሕጂ ዘሎ ፅቡቕ ተቐባልነትን ፅቡቕ ኣርኣያ ስለምንታይ ኣብቲ ኩላቶም ቶም ዋላ እቲ መንግስቲ ከማን ካብ ህዝቢ ዝወፀ ስለ ዝኾነ እቲ ህዝቢ ከዓኒ ናቱ ርእይቶታት ስለ ዘለዎ ክሳብ ክንደየናይ እቲ ክብሪ ናቱ ክብሪ ሂቦም ፅቡቕ ክሳብ ደሞዝ ከማን ገይሮምሉ ነይሮም ይበሃል እዩ። ዋላ ከማን ንኣሜሪካ ተዓዲሙ ከም ፍሉይ ዕዱም ኮይኖም ኣምፂኦሞ ነይሮም። ዝግባእ ምቅብባል ገይሮምሉ እዮም፣ ኣኽብሮት እውን ሂቦሞ እዮም፣ ዝግብኦ እዮም ገይሮምሉ። ስለዚ ምናልባት ካብኡ ንላዕሊ ክግበረሉ ግባእ ይኽእል ይኸውን፣ ግን ብዓቕሙ ከማን ገለ ተሽሙ ገይሩ እዩ። ስለዚ ኣበርክትኡ ወላ ዝገበሮ ካብ ጥንቲ ወላ ካብ ነዊሕ ግዜታት ገይሩ ንመንእሰያት ኩሉ ግዜ ንመንእሰያት እናኣከበ እናጠርነፈ ሕጊ ንኽፈልጡኒ ስነ ስርዓት ናይ ክመሃሩ ዝክብሉ ብዙሕ ኣበርክቶ ገይሩ እዩ። ንኩላቶም ኣብ ዝዓበየ ደረጃታት ናይ ስፖርት ዝበፅሑ ከማን ኣበርክቶ ኣለዎ እዩ። ወላ ኣነ ይኹን ጊልያ ይኹን ኣበርክቶ ነይርዎ እዩ። ንዓይ ከማን ዳርጋ ብዙሕ ዓመታት ዝኸውን ዓሊምኒ እዩ። ስለዚ ክዝከር ዘለዎ እዩ። ኣነ ከማንሲ መብዛሕትኡ ኣብ ካሊእ እንዳተሃብኩ በዚ መሰረት እዚ ኣይዘከርኮን እምበሪ እንታይ ሽሙ ኣለዎ እዩ። ክዝከር ዝግባእ እዩ። ብምዝካርካ ከዓ ውለይቶ ምስጋና ዝቐርብ ይግባእ እዩ ኮይኑ ይስምዓኒ። Thank you። ዖና ሕጂ ዖና ናይ ተራ ናይ ዖና ተራ ሕጂ ማይክ ንዖና። ኦኬ፣ ተወሳኺ ብል ኣሎ ስሌማን ምስለኒ። ስሌማን ኣንደይ ትቦ ተወሳኺ እዩ ምን ትኽእል? ትፈልጦ ዲኻ? ሓውለይቶ ትፈልጦ ዘለኻ እዚ ኣዱሊስ? ኣዱሊስ እወ ናይ ቴሌ ተፃዋታይ ነይሩ ይመስለኒ። እወ እወ፣ ተወሳኺ ብለካ ኣሎ እሞ እንተሃብካዮ ፅቡቕ እዩ። ምንቲ ነታ ዝተባህለት ናይ ገዲል ተወሳኺ ወዲ ገዲል እንዲ ንስኻ። ኦኬ። ሕራይ በል ኣዱሊስ፣ እሞ ዖና የለን መስለኒ እሞ ኣዱሊስ ሕዛ ሓንሳእ። ድሓር ሓደሮ ሶሪ ሓንሳእ ጽምም በል ቁሩብ። ኣዱሊስ እሞ ንጠር በል ሓንሳእ። ስፖርተኛ ስለ መርሓባ መርሓባ ጆከር፣ ከመይ ኣለኻ? كيف حالك? ስማዕ ኣለኹ ዶ? ስማዕ ኣለኹ? ስማዕ ኣለኹ? እወ እወ፣ ኦኬ። ትስማዕ ኣለኻ። ጽቡቅ ጆኬር ጽቡቅ። ሰማዕካ? ድሕሪ ክንደይ የቐንየልና ጆኬር። ቁሩብ ደንጉየ ብምእታወይ ሽወያ ካብ መጀመርያ ክሰምዖ ኣይከኣልኩን። ሕጂ ነዊሕ ሰሚዐዮ። ሕጂ ኣብዛ ሕቶ ናይ ገዲልቲ ቁሩብ ክንሕግዞ ማለተይ ተወሳኺን ጆከር ኢለ ዝኣቱ ዘለኹ። ጠብዓን ገዲል ሓደ ካብቶም ዓበይቲ ስፖርታዊ መንፈስ ዝነበሮ እዩ። እቲ ኣተሓሳስብኡ ናይ ብሓቂ እዚ ሕጂ ኣብ ኤውሮጳ ይኹን ንሪኦ ዘለና ኣተሓሳስባ ዝነበሮ እዩ ካብ ቀደም ማለት እዩ። ምኽንያቱ ሕጂ እንድሕር ርኢና ኣብዚ ኤውሮጳ ካብ ደቂ 13፣ 14፣ 10 ይምህርዎም፣ የዕብይዎም፣ ኣብ መጨረስታ ድማ ኣብ ፕሮፌሽናል የብፅሕዎም ማለት እዩ። ከምዚ ዓይነት ኣተሓሳስባ ነይርዎ። ካብዚ ተበገሰ ድማ ገዲል ኣብ ፈሮብያ ናይ ክረምቲ የፃወት ነይሩ ማለት እዩ። ኣብዚ ናይ ክረምቲ ካብ ኩሉ ቦታታት ዝተፈላለየ ቦታታት ይመፁ ነይሮም ጋንታታት ምናእሽቱ ማለት እዩ። 10፣ 11፣ 12 ዕድሚኦም ማለት እዩ። ካብ ዕዳጋ ሓሙስ፣ ካብ ኣኽርያ፣ ካብ ሰታንቶቶ፣ ካብ ገጅሬት፣ ካብ ጉዳይፍ ብዙሓት ጋንታታት ኣብ ክረምቲ 3 ወርሒ ናይ ብሓቂ ግጥምያታት ትገብር ማለት እዩ። ኣብዚ ትፃወት እንከለኻ ትኸፍል ኢኻ መመዝገቢ፣ ቁሩብ ኢኻ ትኸፍል መመዝገቢ፣ ውሑድ እዩ። እቶም ንኣሽቱ ዝነበርና ድማ 5 ሳንቲም፣ 10 ሳንቲም እንዳዋፃና ድማ ነቲ መእተዊ ናይቲ ጅሮነ ንኸፍል ነርና ማለት እዩ። ማልያ ድማ ኣብታት ለሚንካ ለማሚንካ ሙታንትን ማልያን ድማ ይሕግዙኻ ኣለዉ ዝበሃሉ ሰባት ደሓን ዝኾኑ ማለት እዩ። ብኸምዚ እቲ ጅሮነ ኣብቲ ፈሮቪያ ናይ 3 ወርሒ ናይ ብሓቂ ፅቡቕ ግጥምያ ትገብር፣ ቀዳማይ፣ ካልኣይ፣ ሳልሳይ ትወፅእ። ካብኡ ድማ ኣብኡ ዘሎ ጠባያት ሓደ ይምህረካ፣ ካልኣይ ሕግታት ናይቲ ኩዕሶ የርእየካ፣ ሳልሳይ ኩሉ ቴክኒካዊ ዓይነት ኣካይዳ ድማ መን ስዒራ መን ኣይሰዓረትን መዓስ ይፅሕፎ ይትፈልጥን ኩሉ ፅንዕዎ እዩ ዝመፅእ ገዲል። ስለዚ ኩሉ ናይ ብሓቂ ገርመካ እዩ። ብዙሕ ጋንታታት እንዳተፃወታ መን ስዒራ መን ኣይሰዓረት ብሓንጎሉ እዩ ኩሉ ዝፈልጦ ነይሩ። ካልኣይ ከማን መቕፃዕትታት ይወሃበካ እንድሕር ዳ ብፈሮቪያ ነጢርካ ከይድካ ናብቲ ባቡር ከይትኣቱ 15 ሳንቲም ገለ ትኸፍል። ከምዚ እንዳተፃወትካ ናይ 30 ናይ 40 ዝኾና ጋንታታት ክልተ ዓበይቲ ጋንታ ይውፅእ ማለት እዩ። ክልተ ናሽናል ቲም ናቱ ናይ ገዲል ማለት እዩ። ሓንቲ ኣንበሳ ሓንቲ ድማ ሓምላይ ደሴት ይብሉ ክልተ ጋንታ የፅሪ ማለት እዩ። ፅሩያት ክልተ ጋንታ ይምስርት። ኣብዚ ክምስርት እንከሎ ቅድሚ እተን ዓበይቲ ጋንታታት ክፃወታ እንከለዋ ንኣብነት በዓል ሓማሴን ዝኾኑ ኣኮለጉዛይ ገለ ካልኦት ክፃወታ እንከለዋ ቅድሚአን ናይ ፍርቂ ሰዓት ወይ ኣብ ካምቢያ ክኸውን እንከሎ የፃውቱኻ ማለት እዩ፣ ትረአይ ማለት እዩ። ኣብኡ ሽዑ ደሓን እንድሕር ከይድካ እተን ጋንታታት እውን ይገዝኣኻ ማለት እዩ። እተን ዓበይቲ ጋንታታት ይገዝኣኻ ማለት እዩ። ብኸምዚ ዝኣመሰለ ድማ ካልእ ይኸይድ ማለት እዩ። ንኣሽቱ ሓደስቲ መፁ፣ ንሱ ነቶም ዕብይ ዕብይ ዝበሉ ናብ ጋንታታት ይሸይጥ፣ ናብ ሓማሴን፣ ናብ ኣኮለጉዛይ፣ ናብ ማሮስቶ፣ ናብዘን ኣለዋ ዝበሃላ ጋንታታት ይሸይጥ። ብኸምኡ ዓይነት ድማ ንዓኻ ድማ ከም ዲቨርቲሜንት ናብ ኩለን ዓድታት ይወስደካ ማለት እዩ። ንኩላህና ኣብ ንኣሽቱ ዝነበርና ባፅዕ ኣብፂሑና፣ ከረን፣ ደቀምሓረ፣ መንደፈራ፣ መቐለ፣ ኣዲስ ኣበባ፣ እዚ ኩሉ ዓዲ እውን ኣብፂሑና ብንኣሽቱና እንከለና ማለት እዩ። ስለዚ እዚ ብከምዚ ዓይነት ኣገባብ ገይሩ ነቲ ናይ ስፖርት ናይ ኤርትራ ብጣዕሚ የማዕብሎ ከም ዝነበረ፣ ገንዘብ ድማ ብስርዓት ይቕበል ናይቶም ተፃወትቲ ተቐቢሉ ድማ ናባኻ የጥፍኦ፣ ንበይኑ ኣየጥፍኦን እዩ እቲ ጉዳይ፣ ናባኻ ድማ የጥፍኦ ማለት ለዋህ እዩ ነይሩ ብጣዕሚ። ሓደ ረኣካ ምናልባት መገሻ እንድሕር ኣለና ንኣብነት ንባፅዕ 7 ቅርሺ እንድሕር ኮይና ዘይብሉ ኣካል እንድሕር ፈሊጥዎ ባዕሉ እዩ ዝኸፍለሉ፣ ባዕሉ ከፍለሉ ማለት እዩ። ብጣዕሚ ርህሩህ እዩ ነይሩ ናይ ብሓቂ ከምዚታት እዩ። ስለዚ ገዲል ናይ ብሓቂ ሓደ ዓብዪ ስፖርት ዘገልገለ ንኤርትራ ሓፍ ዘበለ እዩ። ካብቶም ዓበይቲ ተፃወትቲ ንኣብነት ካብ ገዲል ዝኸዱ ካብ ቅድመይ ማለት እዩ ከም በዓል ጀሚል ሓሰን፣ ከም በዓል ቆቓሕ፣ ከም በዓል ደሓር ዝመፁ በዓል መኮነን፣ ከም በዓል የማነ ዮሴፍ፣ ከም በዓል ኣስመራ፣ ከም በዓል ኣነ፣ ብዙሓት ያኒ ካብ ገዲል ዝኸድና ተፃወትቲ ኢና ማለት እዩ። ስለዚ ካብዚ መሰረት ድማ ያኒ ገዲል ንብዙሓት ኣዕብዩ ክርሳዕ ዘይግብኦ ኣካል እዩ። ከም ዝተባህለ ከማን ሓደ ፀሓፋ ሓወልቲ ዘድልዮ ኣብ ናይ ስፖርት እዩ በሃላይ። ነዚኣ ክውስኸልካ ኢለ እየ ጆከር፣ ወሽክረን። የቐንየልና ወዲ ሞይ፣ ታንክ ዩ። ታንክ ዩ ጆኬር። ከምቲ መን እዚ ኣብ ፌስቡክ ሓላልፍ እንዲ ዘሎ እዚ ነገር፣ ካብ ፌስቡክ እውን ብዙሓት ሕቶታት ዝሓቱ ኣለዉ። ሓንሳእ እሞ እዞም በዓል ዑናን ናብ ሓደርሆን ይሕተቱ፣ እቲ ኣብ ፌስቡክ ዘሎ ሕቶ ከዓ ክነግረካ እየ። ኮሜንት ዝህቡ ኣለዉ፣ ሕቶ ዝሓቱ ኣለዉ። ክልተ፣ ሓንቲ ሕቶ ንኣብነት ናብ ሕሪት ጋንታ ናብ ኢትዮጵያ ኣብ ትኸደሉ ዝነበረ እዋን ዘጓንፍ ዝነበረ ፀገማት እንታይ እዩ? ደሓር ኢኻ ትምልሶ፣ ሕጂ ትምልሶን ኢኻ። ደሓር ካልእ ሕቶ ኸዓ፣ are there Eritreans that you feel could play to? ደሓር ዝሓተካ ሕጂ እዚኣ፣ ሕጂ ዖና ማይክ፣ ዖና ኣለኻ ዶ? ዖና ኣለኻ ዶ ዖና? ዖና የለን ምስለኒ፣ ገዲፎ። ኣርሓደሮ እሞ ሕጂ ሕዛ፣ ኣርሓደሮ ማይክ ሕዛ። ኦኬ፣ ኦኬ፣ ኦኬ። መጀመርያ ንክቡር ዮሃንስ ወልደጼን ጁምና፣ እንኳዕ ደሓን መጻኻ ኢሉና ኣሎ። ኣነ ብጣዕሚ እየ ተሓጒሰ ዘለኹ። ኣነ ካብቶም ቲፎዞ ናትካ ዝነበርኩ ኣብ ኤርሊ 70ታት እየ። ጋንታ ክትጫወት ከላ ሰንበት ንሜዳ ሓደ ሓደ ግዜ ምሳሕ ድንጉየና ነይሩ ምስ ሓወይ። ኣብ ገዛ ምሳሕ እንድሕር ደንጉየን ምሳሕና ገዲፍና ንግስተ ሳባ ስታድየም ንኸይድ ነይርና ማለት እዩ። ዋላ እቲ ጥሜት ከማን ኣይስምዓናን ነይሩ። ስለዚ እቲ ህርፋን ናይ ኩዕሶ ዝነበረና ክርእየኩም ላዕለዊ ሃንቀውታ ስለ ዝኾነ ሕጂ ኮይኑ ይረኣየኒ እሞ፣ ታንክ ዩ ጆከር። ካልእ ክሓቶ ደልየ ዘለኹ ጆከር ብዛዕባ ኣብርሃ ጨጋዕ። ብዛዕባ ኣብርሃ ጨጋዕ ሲ ብዙሕ ፍልጠት የብለይን። ረኺበ ነይረ ኣብ ኬንያ፣ ኣብ ኣዲስ ኣበባ ግን ብዙሕ ዓመት ተቐሚጡ ኣብ ኢትዮጵያን ኤርላይን ይሰርሕ ነይሩ። ግን ኣብ ስፖርት ወዲቕካ፣ ኣርሓደርሆ ወዲቕካ። ወዲቖም። ሓንሳእ እሞ ከም ዝበልካ ሓንሳእ ጆኬር፣ እዚ ኮሜንት ካብ ፌስቡክ ዝመጽእ ዘሎ ኸዓ ኣይብለካ። Are there Eritreans that you feel could replace you? ኤርትራውያን ንዓኻ ክትክኡ ዝኽእሉ ኣለዉ ኢልካ ዶ ትኣምን? ካልኣይ ኸዓ፣ as I know, such as ጎደፋይ ደባስ፣ ኣማኑኤል ደባስ፣ any women sports፣ ናይ ደቂ ኣንስትዮ እዞም ሓደ ዘድንቖ ሕጂ ጎደፋይ ደባስ፣ ኣማኑኤል ደባስ ዝበሃሉ ነይሮም፣ ክኽእሉ ነይሮም ዶ ዓይነት እዩ ማለት እዩ። Was there any women sport? ደቂ ኣንስትዮ፣ ናይ ደቂ ኣንስትዮ ስፖርት ነይሩ ዶ? መን በዓል መን ነይረን? መዓስ ተጀሚሩ ናይ ደቂ ኣንስትዮ? ገለ ነገር ዶ ስማት ምጠቐስካልና ኣሎ ካብ ናይ ደቂ ኣንስትዮ ብለካ ኣሎ ሓደ። ካልእ ከዓ ሓደ ኮሜንት ዝሃበ ነጋሽ ዝበሃል ኮሜንት ዝሃበ ከዓ፣ እቲ ውሩይ famous player of ፔሌ ግርማይ ሞቶሪኖ። He is among those who attack from left corner, that they should not be forgotten who died. ንኣብነት ነጋሽ በሎ እቲ ግርማይ ሞቶሪኖ ናይ ፔሌ እቲ ውሩይ ተፃዋታይ ናይ ፔሌ ነይሩ እሞ ካብ ፀጋም ወገን እዩ፣ ብፀጋም ወገን እዩ ዘጥቅዕ ነይሩ ዝብለካ። ስለዚ ንዕኡ ሙት ስለ ዝኾነ፣ ሓሊፉ ስለ ዝኾነ ንዕኡ ምዝካሩ ከዓ ኣድላዪ ኮይኑ ተሰሚዑኒ ይብለካ ኣሎ። ንዘክሮ፣ ንግርማይ ሞቶሪኖ ከዓ ዘክሮ፣ ንፉዕ ተፃዋታይ ብፀጋማይ ወገን ዘጥቅዕ ዝነበረ ይብል ኣሎ። ኦኬ፣ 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 ኦኬ። ኣቐዲመ ተዛሪበ ነይረ፣ ተሽሙ ገይረ፣ ግርማይ ሞቶሪኖ ኣብ ኣሜሪካ እዩ መይቶ ገለ ኢለ ኣቐዲመ ገሊፀዮ ነይረ። ሕጂ እንታይ ኮይኑ ንመስለካ፣ ሓደ ሓደ ግዜ ከዓ እቲ ታሪክ ፍሕን ስለ ዝኾነ ግርማይ ሞቶሪኖ ሓቂ እዩ ምስቲ ዝበሎ ብዘይ መጠን ካብቶም ናይ ኤርትራ ናሽናል ቲም ዝምረፅ ዝነበረ ካብቶም ብሉፃት እዩ። ስለዚ ግርማይ ሞቶሪኖ ዋላ ብፀጋም ዶ ገለ ዶ ዋላ እንተኾነ እቲ ዝሓየለ ናቱ ብቴስታ ናይ ጎል ምእታው ብዘይ መጠን ተፈላጥነት ከማን ብዘይ መጠን ሽም እዩ። ስለዚ ኣብ ጎኒ ናይ ድባ ብሓደ እዮም ዝሰርሑ። ሃይለ ድባ ብሓደ እዮም። እቲ ሓደ 8 እቲ ሓደ 10 እዩ ነይሩ። ስለዚ ክዝከር ዘለዎ እዩ ዝበሎ ሓቂ እዩ፣ ክዝከር ኣለዎ። ግን ኣብ ምንታይ እዩ ዳርጋ ንብዙሕ እቲ ዝነበረ እቲ ደረጃታት ክንሪኦ እንከለና ብዙሕ እንዲ እቲ ጉዕዞታት ንኩሉ ክትዝክር ኣቕርብ የሸግረካ እዩ። ግን ከም ንሱ ከማን ክርስዕ ኣለዎ ማለት ኣይኮነን። ግን ረሲዐዮ ኣነ ሽሙ እዚ ሞቶሪኖ ተንኪፈያ ነይረ። ኣብ ኣሜሪካ መይቱ ንሱ ከማን ሽሙ ቁሩብ ሕጂ ጠፊኣትኒ ኢለ ረሲዐያ ነይረ። ስለምንታይ ሲ እቲ ተሽሙ ኸውን ኣሎ፣ ንሱ ከማን ትዕድመ ኣለኒ እዩ። ዝኾነ ኮይኑ ናይ ወዲ ልጃም ተንብቦ ነበርካ እውን ጠቒስካዮ ነርካ። ግርማይ ሞቶሪኖ ንፉዕ ተፃዋታይ እወ፣ ተንኪፈ ነይረ። እሱ ግን ንኣብነት ሕጂ ንኣብርሃ ጨጋዕ ሓደ ካብቲ ኣቦ እዩ። ብልክዕ እንተ ደኣ ክንዛረብ ኮይንና ንኣብርሃ ጨጋዕ ካልኣይ ተፈራ፣ እዚኣቶም ኣቦታት እዮም። ንኣብነት ተፈራ ኣብ ናይ ሓደ ግዜ ይዝከረኒ፣ ኣብ ኣዲስ ኣበባ እዚ መን ኢኻ ትብሎ ኣብርሃ ጨግዕ እኳ ዳርጋ ሽዕኡ ኣብ መንሽሙ እዩ ነይሩ፣ ኣብ ኣዲስ ኣበባ እዩ ነይሩ። ግን ኩሉ ግዜ ከም ኣቦ እዩ ዝብሎ ዘለኹ። እንታይ እዩ ነብርሃ ጨግዕ ኣብ ጋንትኡ ይኹን ወላ ኣብ ኤርትራ ክኸውን ከሎ፣ ወላ ኣብ ኤርትራዊ ቦታ ከይዱ ኩሉ ግዜ ልባዊ ልቦናዊ ዝመልኦ ሓሳባት ዘካፍል፣ ዘተባብዕ፣ ሓጎስካ ምሳኻ ዝሕጎስ፣ ኣብ ጓሂኻ ከዓኒ ከተባብዓካ ዝቐርብ ሰብ እዩ ኣብርሃ ጨግዕ። ከምኡ ከማን እዚ መን ኢኻ ትብሎ እዚ ተፈራ ከማን ዳርጋ መይቱ ይመስለኒ። እዚኣቶም ዳርጋ ኣቦታት እዮም ናይቲ ቴሌኮሙኒኬሽን። ካብኡ ሒዞሞ ዝመፁ ካልእ ከዓኒ እዚ መን ኢኻ ትብሎ ክፍሎም። እዚኣቶም ዓበይቲ ናይ ዓቢ ስራሕ ዝሰርሑ፣ ኣብ ሽግርካ ዘፀናንዑ፣ ኣብ ሓጎስካ ከዓ ምሳኻ ማዕሪኻ ኮይኖም ሓጎሶም ዝገልፁ እዮም እዚኣቶም። ስለዚ ኣነ ፀቢቐ ስለ ዝፈልጦም፣ ምስኣቶም ከማን ብዙሕ ስለ ዝተፃወትኩ ምስ በዓል ክፍሎም ብዙሕ እዩ። ምስ ክፍሎም ሕጂ እቲ ዝቐረበ ናቱ፣ እቲ ዝቐረበ ናተይ ሕጂ ዝቐርቦ ዝነበርኩ ዋላ ኣብ ናይ ኢትዮጵያ ክኸይድ እንከሎ ሓንቲ መዓልቲ ብገላ ብጌጋ ኮይኑ፣ ሕጂ ብደረጅኡ ናይ ክፍሎም ምስቶም ዓበይቲ እዩ፣ ምስ በዓል መንግስቱ፣ ምስ በዓል ዓዋድ፣ በዓል ሉቺያኖ ቫሳሎ፣ እዚኣቶም ወላ ወዲ ቅጭን ከዓ ምስኣቶም እዩ። እዚኣቶም ኣብ ከባቢ ናይ ይድነቃቸው ኮፍ ዝብሉ ሰባት እዮም። ንሕና ግን ከም ተባሂልና መጀመርያ እቲ ርክብና ብዙሕ ኣይኮነን። ብዙሕ ማለተይ ርክባትና ድልዱል ወይ ከዓኒ ከም ቃሕቲ እናተኸባበርካ ወይ ከዓኒ እናተሓፋፈርካ ዝኽየድ እዩ። ምክንያቱ ድሕሪ ነዊሕ ግዜ እቲ ኢትዮጵያ እዩ ዘኣኻኽበና ምስቶም ኣምሓሩ ይኹን ምስ ገለ መሊኦም። ግን ሓደ መዓልቲ ምስቶም ሽማግሌታት ኣብ ሰለስተ ይትምቀልቲ ጋንታ ኢትዮጵያ፣ ናይ ሽማግሌታት ዝበሃል ኣሎ፣ ናይ ደቂ ሄዋን ዝበሃል ንሕና ኢና፣ ደቂ ሄዋን ተባሂልና ኢና ነብስና ንፅውዓ። እቶም ጣሰው ቡድን ዝበሃሉ ከዓ በዓል ግርማይ ኣስመሮም፣ በዓል ዱላ፣ እዚ መን ኻ ጌታቸው ዱላ ናይ ቦርቴር፣ እቶም ጌታቸው ገለመለ ዝበሃሉ እዚኣቶም ብድሕሪት ትም ኢሎም ኣይግድሾም ጥራሕ ክደርፉ እዮም ዝሓድሩ ዝውዕሉ፣ ኣብ ኣውቶቡስ ተሰቒሎም ከምኡ እዮም። ስለዚ ክፍሎም ሓንቲ መዓልቲ ምስቶም ሽማግሌታት ኮፍ ኢሉ ኣይፈልጥን። ክብረቱ ዝሓለወ እታ ኤርትራውነት ሒዙ ዝኸይድ። ስለዚ ኣብርሃ ጨጌዕ ሓደ ካብኣቶም እዩ። ስለዚ እዞም ሰለስተ ካብቶም ነፍሲ ወከፍ ኣብ ነፍሲ ወከፍ ጋንታታት ከምኡ ኣለዉ። ከምኣቶም ግን እቶም ዝበዝሑ እቶም ዝዓበየ ኣበርክቶ ዘለዎም ግን እዞም ሰለስተ፣ ሓደ ኣብርሃ ጨጌዕ እዩ፣ ክፍሎም ኣርኣያ፣ ሳልሳይ ከዓኒ እዚኣቶም ከም ኣቦታት ጌርካ ትርእዮም፣ ምኽሪ ዝህቡ፣ ብዘይ መጠን ክብሪ ዘለዎ፣ ክብረቶም ሕልው እዩ፣ ስነ ስርዓቶም ተሽሙ እዩ። ኣብ ዘውዲ በዓል ይኹን ኣብ ቴሌኮሙኒኬሽን ኣብ ናይ ኢትዮጵያ ይኹን ሓቂፎምኻ ዝኸዱ እዮም። እዚ ብዛዕባ ኣብርሃ ጨጊዕ እዩ። እሱ ከዓኒ በይኑ ካልኦት ከማን ከም ዘለዎ ክገልጽ ድልየ። ተፈራ ሕጂ ካብኣቶም ሓደ ግዜ ይዝከረኒ። ኣጋጣሚ ሓደ ነይሩ፣ እዚ ምን ሽሙ፣ እዚ ኣውልኸይር ዝበሃል ነይሩ። ሕጂ እዚ ኣውልኸይር ኣጋጣሚ ካብ ስቴላ እዩ፣ ስቴላ ኤርትራ እያ፣ ካብኡ እዩ ምሳና ከይዱ። ድሕሪኡ ቁሩብ ዕገርጊሩ ነይሩ። ንመጀመርያ ፎርማስዮን ምስ ተነግረ፣ ስለምንታይ ንሱ ኣይተፃወተን? ቁሩብ ንነብሱ ከማን ኣልዕል ኣቢሉ ካብ ዓቐን ንላዕሊ ገይርዋ ይመስለኒ። ድሓር በዓል ተፈራ እዚ ዝብሎ ዘለዉ ሕጂ ናይ ቴክኒኮ ስራሕ እዩ። ስለዚ ንሕና ሕጂ ምዕግርጋር ኣየድልይን እዩ። ነዚ ዘሎ ተቐቢልና ንኸይድ፣ ንሕና ከማን ማስ ንፃወት ኣለና፣ ማስ ዘይከማኻ ኢና ዘለና ኢሎም ነጊሮሞ። ኣብ መጠረሽታ ኣጋጣሚ እቲ ናይቲ ግዜ እቲ ተክኒኮ ዝነበረ መን ኢኻ ትብሎ፣ መሓሙድ ኢብራሂም እዩ ነይሩ። እሱ ናይ ቀደም ናይ ጋንታ ሓማሴን ተፃዋታይ ዝነበረ፣ ዳሕረይ ናይ ኤርትራ ብፌደሬሽን ተመሪፁ ቴክኒኮ ኮይኑ ነይሩ። ንሱ እዩ ፎርማስዮን ገይርዎ። ድሕሪኡ ኣጋጣሚ ስዒርና እቲ ሻምፒዮን ኤርትራ ወሲድናዮ። ኣብ መጠረሽታ ሬስቶራንት መፂና። ኣብ ሬስቶራንት ምስ መፀና ኸላስ እሞኒ ተሓጒስካ ዶ ኢልዎ ሕጂ ተፈራ ንዕኡ። ሕጂ እታ ኤርትራ ትስዕረት ኢና ክንስዕር ኢልና ኢና መፂና፣ ስዕረት ተሓጒስካ ዶ ኢልዎ። እና እንታይ ክሕጎስ፣ እቲ እዚ ናይ ኤርትራ ጋንታ ኤርትራ ስዒራ ተሓጒስካ ዶ ምስ በሎ፣ እዚ ናይ ኤርትራ ኣይኮነትን ስዒራ፣ ኣኮለግዛይን ሓማሴን እዮም ስዒራ እምበሪ ኤርትራ ኣይኮነትን ስዒራ ኢልዎ። ሕጂ ካብኡ ታዴኻ ከምኡ ዘዛርብ ኣሎካ ኢሉ ከዓኒ ብማይ ገይሩ፣ ማይ ሙሉእ ነይሩ ኣብቲ ቤት መግቢ ኣቲና ንክንድረር ኢልና ኣቲና ነርና። ኣብኣ ከላ በቲ ማይ ገጪብዎ ባእሲ ኮይኑ፣ ባእሲ ምስ ኮነ ማሕሙድ ነዚ ሰብ እዚ ነታ ዝገብራ ጌጋ ተረዲኡ ቀልጢፉ ወሲዱ ካብቶም ቤተሰቡ ምፅኡ ንዑ ውሰዱ ኢልዎ ወሲድዎ። ስለዚ ሲ ሓደ ሓደ ግዜ እታቱ ዝመፅእ ነገራት ብዙሕ ተርእዮታት ይረአ እዩ። ግን ከዓ ኣብታ ግዜ እቲኣ እንታይ ኢሎምና ኣምሓራ፣ እነዚ ትግሬዎች ሁሉ ግዜ ሲያሸንፉ ይጣላሉ፣ ሲሸነፉ ይጣላሉ ኢሎም መስሓቅ ገይሮምና ንብለካ። ዝኾነ ኮይኑ ኣብርሃ ጨጌዕ ካብቶም ዓበይቲ ናይ ስፖርት ኣቦ እዩ። ካልኦት ከዓኒ ከምኣቱ ዝኣመሳሰሉ ከም ዘለዉ ክሕብረካ ይፈቱ። ብከምዚ ኣነ ዝርእዮ፣ ካልኦት ዋን ከምዚ ገይረ ዝርእዮ ካልኦት ሕቶ ሓተቱኻ እንታይ ነይራ ምስለካ? Are there Eritreans that you feel could replace you? ክትክኡኻ ዝኽእሉ ኤርትራውያን ኣለዉ ትግምት ይብለካ ኣሎ። ሓደ ንኣብነት ዝጠቐሶ ሲ ጎደፋይ ደባስ፣ ኣማኑኤል ደባስ ዝበሃሉ ነይሮም ድዮም ክፃወቱ ትፈልጦም ገለ? እወ፣ ሓደ ግዜ ኣብታ ናይዛ ናይ ወዲ ልጃም ሓደ ካብቲ ዝዓበየ ሕቶ ዝነበረ እዩ ኖ። እንታይ ኢሉኒ፣ ኣነ ንጊልያ ሓቲተዮ። ንጊልያ ምስ ሓተትክዎ፣ ኖ ጆኬር ኣነ ዘይገብሮ ዝነበርኩ ዝገብሮ ዝነበረ ከኢሉ ገለ ነገራት ሓቢርዎ። ስለዚ ኣነ ንጆኬር ከም ቀዳምነት ዝህቦ ኢሉ ጊልያ ተዛሪቡኒ ኢሉ ነጊሩኒ። እዚኣ ሓቂ ዘይብላ እያ ዘረባ እያ እዚኣ። ጊልያ ኣነ ንነፍሰይ ኣለኛሜንቶ ክገብር ሰዓት 12 እዮም ዝገብሩ ነይሮም ኣብ ቺቸሮ። ሰዓት 10 ከይደ ኣነ ቲፎዞ ናይ ጊልያ እየ ነይረ። ኣነ ንጊልያ ኣብነት ናይ ጊልያ ክኸውን ዝኽእል እምበሪ ጊልያ ክኸውን ኣይክእልን እዩ። ብሓቂ ነግረክ ክዛረብ እንዳር ኮይኑ ኩሉ ግዜ መሰረት ኣለዎ። ንኣብነት በዓል ክሩቼቲ ኣቐዲመ ዛረበሉ ነይረ። በዓል መን ኢኻ ትብሎ? በዓል ሃብቴ ዘርማርያም። ሕጂ ቁርብ ኣነ ከማን ሃብቴ ኣብ ናይ ኣብ ከረን ዳርጋ ይምህረኒ ነይሩ እዩ። ብዙሕ ምኽርታትን ገለ ነገራት ዝህበኒ ነገር ነይሩ እዩ። ሕጂ ብዙሕ ከማን ካብ ጊልያ ዝወሰድክዎ ነገር ብዙሕ ኣሎ። ካብ ሃብቴ ዝወሰድክዎ፣ ሃብቴ ሕጂ ክፃወት ስለ ዝርእኽዎ ኣይኮነን፣ ግን እዩ መፅእ ሓደ ሓደ ግዜታት ሓደ ካብቲ ንሱ ዝገብሮ ዝነበረ፣ ሃብቴ ዝገብሮ ዝነበረ ንመጀመርያ ንፖርታ ኣፅቢቡ ብዝኾነ ብዕንጨይቲ ድዩ ተኺሉ ይገብር። ሕጂ ነቲ ቦርታ እናግፍሖ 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 ይኸይድ። ሕጂ ብከምዚ ዝመሳሰለ ነገር። ስለዚ ኩሉ ግዜ ሓደ ነናቱ ምብልሓት ኣለዎ። ሕጂ ናይቲ ውፅኢት ኢና ንሕና፣ ኣነ ውፅኢት እየ። ሕጂ እቲ ተመክሮታትና እናዓበየ ክኸይድ ኣሎ፣ ካብቲ ተመክሮታትና ክንምሃሮ ንኽእል። ሕጂ ነናትና ንገብሮ ናትና ሜላ ኣሎ፣ ናይ ነፍሲ ወከፍ ሜላ ኣሎ። ናተይ ኣሎ፣ ናይ ጊልያ ኣሎ፣ ናይ ሃብተ ኣሎ፣ ናይ ካልኦት እውን ክህሉ እዩ። ሕጂ እዚኦም ኩላቶም ክንረኣ እንከለና እቲ ውድድር እዩ ነቲ ፀወታታት ዘማዕብሎ። ስለዚ ክፍጠሩ ክእሉ ይፈጠርዎ። ግን እዚ ሕጂ ዘሎ ናዮም ንክፈጥር ዝኽእል ደረጃ ግን ከም ዘየለና ንፍለጥ። ናተይ ክልተ ውፅኢት እዩ። ሓደ ናይ ሕሉፍ ናይ ተመክሮታት ውፅኢት እዩ። ካልኣይ ከዓ ናይ ኢትዮጵያ ህልኽ እዩ። ኣነ ሓደ ካብቶም ህልኸኛ ህልኽ ናተይ ንሓደ ህልኽ ዝገበረለይ ወይ ከዓ ኣብ ሓደ ነገር ንኸተኩረሉ እንድሕሪ ክኢላ ኣኺሉ እዩ። ንዕኡ ከይዓብለልኮ ንኣብነት ሓደ ግዜ ኣብ መንጎይን ኣብ መንጎ ዮሃንስን እቲ መርሕነታት እንታይ ገይሮም ንጥቕሞም ክብሉ ከምዚ እንታይ ኢሎም ቱርኖ ናይ መን እዩ ክብሉ ጀሚሮም እቶም መራሕቲ። እቲ ቱርኖ ትብሎ ዋርድያ ዲኖቶ ድዩ ኢሉ እዮም ከዓና። ንሕና ዝነፍዐ ክኸውን ኣለዎ ክንሰማማዕ ኢና። እዚ ተዘይኮይነ ኣብኡ ኣብ ሽግር ኢና ተባሂልና ኣብ መንጎይን ኣብ መንጎቶም መራሕቲ ኣጋጣሚ ኣብቲ ግዜ እቲ ዝነበረ ወዲ ሓረጎት እዩ ነይሩ እቲ መራሒና። ንዑ ከዓኒ ምስቲ ፅላሊኡ ምስ ዝተኣሳሰር ዝምድና ምስ ናይ ዮሃንስ ስለ ዝነበሮ እዩ። ስለዚ ሕጂ ኣብ ቱርኖ ክንኣቱ ኢና ምስ በለ ከዓኒ ኣብዚ ሽግር ፈጢርና ኢና። ስለዚ ኩሉ ግዜ ምዕባለ እንተ ደኣ ኣሎ ናፃ ውድድር ኣሎ ዝበለፀ ክገብር እየ እንድሕር ኢልካ ንዝኾነ ክትወዳደሮ ትኽእል ኢኻ። ግን ናይ ምዕቡል ደረጃ ከተሰጋግረና ምዕባለ ምስ ንፈፅሕ ጥራሕ ኢና ዝበለፁ ቮርቴርታት ክንረክብ ንኽእል። ሓደ ካብ ኤርትራውያን ከዓኒ ንኣብነት ኣብ ኢትዮጵያ ኣብዚ ኩሉ ፀወታታት ዝግብር ንኣብነት ሳልሳይ ኮባ ኣፍሪቃ ቀዳማይ ንካልኣይ ንቮርቴርታት ኤርትራውያን እዮም ነይሮም። ሓደ እቲ ቀዳማይ ግልያ እዩ፣ ካልኣይ ከዓ ወዲ ራእሲ ዝበሃል ነይሩ፣ ናይ ኦሜድላ ቦርቴር ዝነበረ እዩ። ስለዚ ኣነ ካባኻ ዝበልፅ ክመፅእ ክእል ክእል ኣነሲ ጊልያ ካብ ሃብቴ ንጊልያ ንሓመድ ሼክ ናይ ገሌታት እናተባሃለ እኳ ይመፅእ። ስለዚ ኩሉ ግዜ እቲ ምዕባሌታት ዝፈጥሮ ኣለዎ፣ ናቱ ተመክሮታትን ናቱ ምዕባሌታትን ሒዝዎ ዝመፅእ ስለ ዘለዎ ኤርትራ ብቦርቴሬ ትሰዓር ኮይና ማለተይሲ ካልኦት ዝወስድሉ ካብ ኤርትራ ዝወስድሉ ኣለዉ ኢለ ልዕሊ ኤርትራውያን ክኸውን ዝኽእል የለን ክብል እንተዘይኮይኑ ተሽሚ የለን። ስለምንታይ መንቀሊ ኣሎና እዩ። ትፈልጦም እዮም መን እዮም? ጎደፋይ ደባስ፣ ኣማኑኤል ደባስ እንታዎት እዮም እዚኣቶም? ዘክሮ ኣለካ ዲኻ? ትፈልጦም ዲኻ? ልክዕ እከለ የለ ክፈልጦም ኣይክን ገለ መዘኻኽሪ እንድሕር ሂቦምኒ ክፈልጦም ክእል ኸውን። ግን እቲ ዝበልዎ ክፍጠር ከም ዝኽእል እየ ዝሕብር ዘለኹ ኣነ። ኣሎ ክመፅእ ክእል እዩ። ግን ስፖርት የሎን ኣብዚ ግዜ እዚ እኮ ኣብ ዓድና። ናይ ቀደም እዮም፣ ቀደም እዮም መስለኒ። ግን እዚኣ ሓንቲ ሕቶ፣ ደቂ ኣንስትዮ ናይ ስፖርት ደቂ ኣንስትዮ ኸ ነይሩ ዶ? ኣይነበረን፣ ኣይነበረን። ደቂ ኣንስትዮ ከማን ዝኣትዋ ኣይነበራን። ዳሕረይ እዩ እቲ ኣብ ናይ ድሕሪ ሰብዓታት እዩ መጀመርያ ደቂ ኣንስትዮ ክኣትዋ ዝጀመራሉ ኣብ ሜዳ። ዳርጋ እቲ ባህሊ ከም ልሙድ ኮይኑ ከም ባህሊ ዝተታሕዘ ኣይነበረን እዩ። ግን ንመጀመርያ ግዜ ናብቲ ስፖርት ክኣትዋ ዝኸላ እንታይ ዓይነት ስፖርት ይፃወታ ነይረን ደቂ ኣንስትዮ? ንኣብነት ኑራ ትበሃል ነይራ፣ ኣነ ዝዝክረኒ፣ ፔሌ ንብላ ነበርና። ፔሌ ንብላ ኑራ ትፃወት ሓንቲ ነይራ ምስ በዓል ወዲ ርጃም ትኸይድ። ነብሳ ከም ምስ በዓል ወዲ ርጃም እያ ትኸይድ። ንሳቶም ሓንቲ ጓል ነይራቶም። ሕጂ ንሳ ጥራሕ እያ ትኣቱ ነይራ እምበር ካልኦት ደቂ ኣንስትዮ መጀመርያ ዝጀመራ ባሪስታታት እየን። ዋናታት ናይ ባር ዝነበራ ጀሚረን ነይረን። ካብኡ ቀስ እናበለ ደቂ ኣንስትዮ ክጅምራ ነይረን እየን። ኖ፣ ኖ፣ ኣብቲ ሜዳ ምእታው ዘይኮነስ ኩዕሶ ዝፃወታ ወይ ስፖርት ነን ክፃወታ ከዓ ዝኣትዋ ከማን ኣይነበራን። ንሜዳ ዝኣቱ ንኣብነት ኣብ ንግስቲ ሳባ ከማን እዩ ቁርብ እናሸሓሸ መፂኡ እምበሪ ኣብ ራስ ኣሉላ ኣይነበረን ኣይነበረን። ስለዚ ዳሕረይ እየን እቲ ገለ ገለ ኣብ ግዜ ናይ ጸዓዱ ኣብ ዝነበረሉ ግዜ ግን ጸዓዱ ነይረን እየን ደቂ ኣንስትዮ። ምስ ኣንስቶም ዝመፁ ነይሮም፣ ምስ ደቆም ዝመፁ ነይሮም፣ ቀለውዕ ዝገብሩ ነይሮም፣ ገሌታት ነይሩ፣ ግን ኣብ ሓበሻ ኣይነበረን። ቀስ ኣብ ሽሸሮ ግን እናማዕበለ መፂኡ። ሕጂ ግን ኣብዚ ግዜ እዩ ሕጂ። ግን ጆኬር እዛ ፔሌ ንብላ ነበርና፣ ሓንቲ ጓል ነይራ ፔሌ ንብላ፣ ንፍዕቲ ኩዕሶ ትፃወት ነይራ። ኑራ ድያ ሽማ? ኑራ። ሕጂ እውን ኣብ ገለ ኤምባሲ ትሰርሕ ኣላ መስለኒ፣ ናይ ቤት ኢብራሂም ዓፋ ድያ? ገለ ዝብላ ኑራ። ወላሂ እዚኣ ኣይፈልጣን እየ፣ ግን ኣብዚ ግዜ እዚ ምስ ቲፎ ዘመን ነይራ። ግን ኩዕሶ ትፃወት ነይራ። እንታይ መስለካ፣ ኩሉ ግዜ ኣብቲ ስፖርት ክትመፅእ ከለካ ኣብ ሓደ ዝንባለ ኣለካ ማለት እዩ። ተረዲእካኒ? ስፖርታዊ በይኑ ስፖርታዊ ክትከውን ኣይከኣልን ማለት ኣይኮነን፣ ግን መብዛሕትኡ ግዜ ቁሩብ እከለ ሓይሽ ኢልካ እትብለሉ። ንኣብነት ሕጂ እቲ ዝዓበየ ናይ ፀወታ ዝነበረ ኣብቲ ደረጃታት ኩሉ ግዜ እናተቀያየረ፣ እቲ ምዕባለ እናተቀያየረ እንድዩ ዝኸይድ። ቀደም እቲ ዝዓበየ ዝሓየለ ፀወታ ዝግበረሉ ኮይኑ ዝረአ ዝነበረ ኣከለጉዛይ ቴሌኮሙኒኬሽን፣ ሰራየ ቴሌኮሙኒኬሽን፣ ሓማሴን ቴሌኮሙኒኬሽን ዓብዪ እዩ ነይሩ። ስለምንታይ ካብ ዳሕረይ ኣብ ቴሌኮሙኒኬሽን ዓብዪ እዩ፣ ናይ ሓባር ፀወታ ፅቡቕ ዝነበሮም ንዳሕረይ እዩ ወዲቑ እምበሪ፣ ቴሌኮሙኒኬሽን ክልተ ግዜ ጥባቕ ክትወስድ እንከላ ካብቲ ዝቐየረትሉ ናብ ቴሌኮሙኒኬሽን ካብኡ ጀሚራ ፅቡቕ ከይዳ እያ ኣብ ሰሪኣ ምስ ኣተወት። ስለዚ እቲ ጉዳይ ናይ ደቂ ኣንስትዮ ምናልባት ስሌማን ከኣሎ እንድዩ ዝፈልጦ ተሎ ኣነ ዝርዳእኒ መምክን እሱ እዩ። ስለምንታይ ደቂ ኣንስትዮ ከም ሓደ ነቲ ስፖርት ከማን ንኣብነት ኣነ ክጅምር ከለኹ ስፖርት ድጋፍ ትብሎ፣ ንኣብነት ሓደ ግዜ ከምዚ ፑቲን ዲኻ ትብሎም ለይቲ ከይደ ክጎይ ምስ ረእኽዎ፣ ሰዓት 4 ሰዓት 5 ድዩ ገለ ከይድ ጎይ ኣብ ከረን ሪኣትን ሪኦምን ገሊኣቶም ተጸሊሉ ድዩ እታ ለይቲ ዝጎይ ርኢናዮ፣ ደሓን ዲኻ ተበልናዮ ደሓን እየ ኢሉና ገለ መለ ዝብሉ ነይሮም። ስለዚ እቲ ስፖርት እቲ ምጉያይ ንነብሱ እቲ ስፖርት ብዙሕ ተፈላጢ ኣይነበረን። ቀደም ኢና ኣብ 60ታት ኣብ 50ታት ገለ እቲ ብሓይሊ ኢኻ ትኸይድ ነበርካ፣ ከይትስበረና ገለ ከይትገብረልና ብክንደይ ከምዚ ሕጂ ኣይኮነን። ስለዚ እቲ ትሕዝቶ ኣሎ፣ እቲ ሽግራት ኣሎ። ግን ደቂ ኣንስትዮ ኣብዚ ግዜ እዚ እቲ ንኣነ ዝነበርኩሉ ግዜ ኣብቲ ናይ 70ታት እናጀመረ ከይድ ነይሩ። ወይ ቅድሚኡ ዝነበረ ግን ኣይነበረን ደቂ ኣንስትዮ። ምናልባት ደቂ ኣንስትዮ ክኣትዋ ነይሩ እንተኾነ ጸዓዱ ጥራሕ እየን ዝኣትዋ። ኣብታ ሕጂ ሓንቲ ሕቶ ዝሓተቱኻ እንታይ ነይራ፣ ሓንቲ ሕርይቲ ጋንታ ናብ ኢትዮጵያ ኣብ ትኸድሉ ዝነበርኩም ግዜ ሲ ጸገም ዘጓንፈኩም ዝነበረ ጸገማት እንተሎ ሲ ተሓበርኩምና ጽቡቕ ነይሩ። እንታይ ጸገማት? ንሱ ጸገም እዚ ኢልካ ዝዝክሮ ኣይኮነን፣ ዝከኣል ኣይኮነን። ስለምንታይ እቲ ንኣብነት እስከ ካብ መሰረቱ እንድሕር ርኢናዮ፣ ንኣብነት ንመጀመርያ እቲ ናይ ስፖርት ናይ ኢትዮጵያ ዝነበረ ሕውስዋስ ነይሩ። ብወተሃደር እቶም ዝበዝሑ ተፃወትቲ ዝነበሩ በዓል ጣሰው፣ በዓል ገለ ጣሰው ገለ ዝበሃሉ ኩላቶም እቶም ዝሓየሉ ተፃወትቲ ናይ ወተሃደር እዮም ነይሮም። ሕጂ እቲ ወተሃደር ዝነበረ ከዓኒ ከም መንግስቲ እዩ ዝፍለጥ። ንኣብነት ጦር ሰራዊት ናቱ መንግስቲ እዩ። ናይ ጦር ሰራዊት ኩሉ እቲ መዳፍዕ ዘሎ ከም ክንድኡ እዩ ዝጥቀመሉ፣ ክንድኡ እዮም ቲፎዞ ዝገብሩ። ንፖሊስ፣ ክቡር ዘበኛ፣ ኩላቶም እዚኣቶም ስልጣን ዝነበሩ ነቲ ስልጣኖም ዝጥቀምሉ ዝነበሩ እዮም። ሳን ጆርጆ ግን ሲቪል ስለ ዝኾነ ክዕንጽጾም ኣይክእልን እዩ። ሕጂ ሳን ጆርጆ ማለት ከ እንታይ እዩ? ብተዘዋዋሪ ናይ ሃይለ ስላሴ እዩ ሳን ጆርጆ ክበሃል ከሎ። ሳን ጆርጆ ዝበሃል ከ እንታይ እዩ? ሃይለ ስላሴ ዝነገሰሉ ቦታ ማለት እዩ። ሕጂ ክብሪ ናይ ሳን ጆርጆ ማንም ሰብ ክትንክፎ ኣይደልን እዩ። ስለዚ ከዓኒ እቶም ወተሃደራት ከዓኒ ዝግድድዎ ስለ ዝነበሩ ወተሃደር ካብ ሲቪል ክወፅእ ኣለዎ ኢሉ ሰጒግዎም እዩ። ነቃቸው ይሰጒግዎም። ስለምንታይ? ቀዳምነት በይኑ ሓያል ክኸውን ካልኦት ሓያላት ካብኡ ዝሕይሉ ስለ ዝረኸበ እዩ። ንኩላቶም እዞም ወተሃደራት ምስ መፁ ንዓና እቶም ኤርትራ ዶ ሃራር ዶ ገለ ምስ መፁ ከዓ ከም ቃ ዝበሉ ዝዕምፀና፣ ኣብ ትሕቲኡ ክንሰርሓና ሒኹ ኢሉ እዩ። ስለዚ ሽግራትና እንታይ እዩ? ካብኣቶም ከም እንብርትዕ ንኣብነት እቲ ሽም እዩ። ንኣብነት ሃራር ኢሎም ክዛረቡ ከለዉ ኣብ ክንዲ ሃራር ኢልካ ትዝረብ፣ እቶም ተፃወቲ ኩላቶም እቶም ምሩፃት ናይ ኤርትራ እዮም ነይሮም። እቶም ኣብ ኤርትራ ተመሪፆም ገንዘብ ክንከፍለኩም ኢና፣ ንዑ ምሳና ተፃወቱ፣ ንኮቶን ተፃወቱ፣ ንባቡር ንሰሜን ተፃወቱ ተባሂሎም ዝኸዱ እዮም። ንሳቶም እዮም ከዓ ንዓና ክብርትዑና ዝኽእሉ እምበሪ በዓል ሳን ጆርጆ፣ ወዲ ሳን ጆርጆ ኣርቢትሮ ገይሮም እዮም እናዓመፁ እናገበሩ። ንኣብነት ክሳብ ኣብ ዘመን ዝበሃል ዝሓለፈ በፎርፈይ፣ ዘንድሮ በይደር ኣምና በፎርፈይት እናበሉ ሻምፒዮን ዝወስዱ ዝነበሩ እኮ እዮም በዓል ሳን ጆርጆ። ንሳቶም ከዓኒ እቲ ሽም እዩ ዘድልዮም ዘሎ። ክብሪ ናይ ሃይለ ስላሴ ክትንከፍ የብሉን ዝብል እዩ እቲ ህልኻትና ዝነበረ። ንሕና ከዓኒ ክብሪ ኤርትራ ኣይትንከፍን እዩ ንብል፣ ንሳቶም ካብ ክብሪ ናይ ሃይለ ስላሴ ኣይትንከፍን ይብሉና ኣለዉ። ሳንጆርጆ ገይሮም ይዋግኡና ኣለዉ። ስለዚ እቲ ውግእና ቀሊል ኣይነበረን። እቲ ቀሊል ዘይገብሮ እንታይ እዩ? ንሕና ከም ኢትዮጵያውያን ኣገልገልቲ ናይ ኢትዮጵያውያን፣ ንሳቶም ከም ኢትዮጵያውያን ከዓኒ ነቲ ኩሉ ዓቢ ስም ክወስድዎ ዘለዉ ንሳቶም እዮም ዝብል እዩ። ንስኩም ከዓ ኣይትገብርዋን ኢኹም፣ ኣይትኽእሉን እዩ ዝብል እዩ። እቲ ህልኽና ብኩን ወጻእካ ኢሉ እዩ። ሕጂ እቲ ዝግበር ዝነበረ፣ ንኣብነት ሓንቲ ኣብቲ ብተግባር ዝገበርዋ፣ ኩሉ ግዜ እንታይ ነይሩ፣ ክንጻወት እንከለና ንዘውዲ በዓል ጎል ኣቨሬጅ ይወስድ። ዋላ ኣብቲ ካልእ እንተኾነ ከማን እቲ ውድድራትና እቲ ዘእተኻዮን እቲ ዘእተወካኒ ተጎዳዲሉ ጎል ኣቨሬጅ ተባሂሉ ንሱ እቲ ዓብላልነት ዘሎ ዋላ ብነጥቢ ማዕረ ተኾንካ ኣብኡ ይገብርዋ። እዚኣቶም በዚ ክንዲ ዝገብርዋ፣ ንሕና ኣብ ሽዋ ፋይናል መጠረሻ ናይ ጸወታና ነይራ ምስ ሽዋ። ሕጂ 1-0 ስዒርናዮም ውዒልና፣ ሓደ ምስ ሰዓርናዮም ካልኣይቲ ጎል ኣትያ። እዚ ማለተይ ንሶም ጎል እትዮም። ክንደይ ተሪፎም? ርብዒ ሰዓት ክተርፋ እንከላ ጎል እትዮምልና። ጎል ምስ ኣተውልና ሕጂ 1-1 ኮይንና። ንዓ እትው ምስ በሉ ደቓይቕ ኣይጸንሑኒ። ማዕረ እንተ ደኣ ኸይዶም ንማክሰኞ ይደገማል ተባሂሉ። ንማክሰኞ ክድገም እዩ ኢሎም ምስ ተዛረብዋ፣ ኒያንካ 10 ደቂቕ ክትተርፍ እንከላ ኣብ ውሽጢ ክልተ፣ ኣብ 10 ደቂቕ ክልተ ጎል እቲናሎም። ገና ርእሶም ኣድኒኖም፣ ማክሰኞ ይደገማል እናበለ ህዝቢ መስሓቂ ገይርዎም ነይሩ ንኢትዮጵያውያን። ስለዚ ክሳብ ክንደየናይ ክዕምፁ ፈቓደኛታት ከም ዝነበሩ ንክሕብር ኢለ እየ ዝነግረካ ዘለኹ። ሎሚ እቲ ሕጊሲ ምስ ንዕኦም ዝጥዕሞም ኣብ ሓንቲ ደቂቕ ቀይሮሞ፣ ማክሰኞ እኩል ከሆና ጎል ኣቨሬጅ ዝበሃል የለን ማለቶም እዩ። ብኻልእ ኣዘራርባ ማክሰኞ ይደገማል ኢሎም፣ ኣጋጣሚ 1-1 ዝነበርና 3-1 ስዒርና ናይ ኤርትራ ዋንጫ፣ ናይ ዘውዲ በዓል ዋንጫ ንኤርትራ ከይዳ። ስለዚ ክሳብ ክንደየናይ ዕምፅኹም ነይሮም ዝብል ክሳብ መሰረት የብሉ፣ ማለተይሲ ማእለያ የብሉን እዩ። ኩሉ ግዜ በልቪትሮ ተምፁልና፣ ብገለ እንተምፁልና፣ ብፎርፈይት እንተሰዓሩና፣ ብሂደር እንተበሉና፣ እዚ ንኣብነት ንሶም ዝበደልዎ በይደር፣ በይደር ማለት ከዓኒ ኣብ ርእስኻ ይፅናሕ ማለት እዩ። ምሒርናካ ኣለና፣ ኣብ ርእስኻ ክፀንሕ እዩ። ግን ካልእ ምስ ረኸብናልካ ምስኡ ደሚርና ክንቀፅዓካ ማለት እዩ። እዚታት እዩ እንዳቦይ ኢትዮጵያ ብከምዚ ገይሮም እዮም ትንፋስና ኣውሊቖምና ንዋግኦም ዝነበርና ንብለካ። እዚኣ ንኣብነት እዛ ታሪክ ነይራ። ተኽለ ስልኪ ንመንግስቱ ወርቁ ስሚ ሰይርዎ ነይሩ ሓደ ግዜ ናብ ፀወታ። ሽዑ ቆትልዎ ደልዮም ሃዲሙ፣ ሓቢእኩሞ ድዮም ገለ ዘውዲ በዓል ናይ ክታይ ነይራ መስለኒ። መን ካባ ትሕባ ይብልና፣ ኣበይና ንሕባ? ንሕና ዳኒ ላለ ላለ ከምኡ ዝበሃል የለን። ንሕና ዳቲ ኣብቲ ሽግር ኮይና ዝነበረ ሽግር ኮይና ኣሎ። ኣብ ኣዲስ ኣበባ ዳ ዓድና እንድዩ። ኣዲስ ኣበባ ንሕና ሓደ ካብቲ ኩሉ ክነግረካ፣ ኣዲስ ኣበባ ናትና ግዛት እዩ ነይሩ። ንሳቶም ኣብ ዓድና እዮም ነይርዎም እምበር ኣብ ዓደን ሓንቲ ክገብራ ኣይክእላን እዩ። እምበሪ ንኣብነት እየ ዝብለካ፣ ኣስመራ ሙሉእ ለይቲ፣ ኣዲስ ኣበባ ሰዓት 11 ከብሪፎ ካብ ዝነበረሉ ግዜ ኣሎ እዩ። ስለዚ ናቱ ታሪክ ዘለዎ እዩ። ስለዚ ኤርትራዊ ኣብ ኣዲስ ኣበባ ኮይኑ ወይ ኣብ ኢትዮጵያ ከይዱ ተሸቑሪሩ ወይ ፈሪሁ ዝሓደረሉ የለን ክነግረካ። ብሰሪሕ ለኑ ኤርትራዊ ሓድነት ነይርዎ። ከምዚ ሕጂ ትምልካ ሸንኮለል ክንብል ንውዕል ኣይኮናን። ንስኻ ድላይካ ኩን፣ ላኪን ኤርትራዊ ኣዴና ኮይና ንኩልና ትጥርንፈና ዝነበረት ስለ ዝኾነት ክቡራት ኢና ነርና በል። ዝኾነ ሰብ ዋላ ዝምባሊኡ ክፈላለ ክእል፣ ግን ኣብ ኤርትራ፣ ኣብ ኢትዮጵያ፣ ኣብ ኣዲስ ኣበባ ክቡር እዩ ኤርትራዊ። መዕለልካና ዶ ሞ ጆከር፣ መዕለልካና ዶ? ከመይ እዛ ናይ ተኽለን መንግስቱ ወርቁ ከመይ እያ ነይራ እታ ኩነታት? እታ ኣብ ኣካላ ደይ ብቴስታ ጌርካ ንኣብነት ንሱ ናቱ ጥራሕ ጎኒና እያ እምበር፣ ንመንግስቱ ስለ ዝኾነት እያ እምበር፣ ንቀጸላ ኣንስ ከማን ሽዑ ብዙሕ ታሽማ ኣይኮነን። ናይ መን ኢኻ ትብሎ? ናይ ኣሰፋው። ኣሰፋው መን ሽሙ እታ እዚ ናይ ቴሌኮሙኒኬሽን ኣሰፋው ተወልደ። ንመን ኢኻ ትብሎ ቀጸላ በኹድር እዩ፣ በቃ እቲ ዓይኒ የብለይ ስኒ የብለይ ኢሉ ነጢሩ ንሓመድ ዓብደላ በጥ ኣቢልዋ። ተዲካ ኣልቢትሮ ይበል ተበልካ ሰማዒ ስኢናዎ። ኣልቢትሮ ከዓ ናይ ኤርትራ እዩ። ካብኡ ከዓ ንሱ ከይብሉኒ ዶ ገለ ከይብሉኒ ናይ ኤርትራ ገይርዋ ገለ ከይብሎ ይመስለኒ ከዓ ንዓና ውፃዕና። ካብኡ እዚ ምስ ኮነ ካብኡ መን ኢኻ ትብሎ መፂኡ ወጢጡ ምጥካ ዘክሳዱ ብጣዕሚ ተበሎ ተሰኪሞም ሆስፒታል ወሲድዎ ብቴስታ ገይሩ ምስ ኣንጠሮ ኣሰፋው። ተዲካ መን እዩ መን እዩ ፈሪሁ ሕጂ ካብኡ ዝኸይድ? መን እዩ ክቐርቦ ኸ? እቲ ኣንበሳ ናይቲ ዓዲ እኮ ኣብ ኤርትራውያን እዮም። ኣብ ባር ትኸይድ በረቕረቕ ዝብል ሰብ ሓደ ኣምሓራ የለን። ንኣብነት ናተይ ሕጂ ኣባድዋዕ ዝበሃሉ ግሩፕ ኩሉ ግዜ ኣነ ክመፅእ ከለኹ ኣባድዋዕ መፅያ እያ ትኸይድ ምሳይ። ንሕናታ ኣባድዋዕ ከዓኒ ኩላቶም ብኢድ ሰብ እዮም ሞይቶም። ሓንቲ መዓልቲ ኣብ ዘድልየና ከይድና እንዳ ኣምሓራ ከይድና ኣምሓራ ኩላቶም ሃዲሞም እዮም ዝኸዱ። የእብዱ ብድን መጣ ተባሂሉ እዮም ዝኸዱ። ስለዚ ንሕና ፈሪህናሉ ተሓቢና ንፈልጥ ዝፈልጥ ኣነ ኤርትራዊ ኣይፈልጥኒ። ኤርትራ ኣፍ ልቡ ዝኸደሉ ቦታ እዩ። ግን ሓድነት ስለ ዝነበረ ንከባበር ስለ ዝኾንና ስለ ዝኾነ ኩላቶም ናይ ሓማሴን እዮም፣ ደቂ ሓማሴን እዮም። ናላ ኩሉ ኣለዎ ደቂ ኣስመራ እዮም። ደቂ ኣስመራ ክብለካ ከለኹ ካብ ኩሉ ብሄራት ዘለዎ እዮም። እዚኦም ነፍሶም ኣባድዋዕ እዮም ዝበሃሉ። ስለዚ ክሳብ ክብርና ብዘይ መጠን ላዕሊ እዩ ነይሩ። ክብርና ላዕሊ ዝገብሮኒ ወላ ክንዕወት ዝገበረና ከማን ሓድነት ስለ ዝነበርና ጥራሕ እዩ፣ ካልእ የብሉን። እዚ እቲ ዓወትና ንነፍሱ ሓያላት ምዃንና ዝገልጽ እዩ። ክኢላታት ምዃንና ዝገልጽ እዩ። ተስፋ ዘይንቆርጽን ክንዕወት ኣሎና ኢልና ንቃለስ ስለ ዝኾንና እዩ። እምበሪ ክንደይ ሰብ እኳ ክንዲ እዚ ሕጂ ዘሎ ሰብ እኳ እዩ ተሰዊኡላ ነዛ ሃገር እዚኣ። ግን ክንዕወት ኢና እናበለ ናብ ወለዶታት እናተሰጋገረ 30 ዓመት ተቓሊሱ ተዓዊቱ መዓ ሰላም። ክሳብ ሎሚ ኣይሰዓርናዮም እኮ ንኣፎም ኢና ንሕልኖም ቀደም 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 ኢና ስዒርናዮም ነምሓራ። ሕጂ እውን እቲ ክብርና ክምለስ እንተ ደኣ ኮይኑ እዚ ትም ኢልካ ቁም ነገር ዘይብሉ ትም ኢልካ ናይ ፖለቲካ ናይ ዘረቕቲ ፖለቲካ ኣልጊ ክብሪ ሃገር ቀዳምነት ዝሰርዕ ክህልወና ኣለዎ። እንተ ደኣ ንኸም ኣሎ ኩሉ ግዜ ክብርቲ እያ ኤርትራ። ሕቶ ተካላ ሕጂ ሓንሳ መን እዚ ባርዴ ሪጋት ተርእየላ ሓደ ክንቦ ብድሕሪኡ ግን ክትሓስበላ ሓደ እንታይ ይብለካ ኣሎ ዛንታ ሰሎሙን ኣምሓራይ እንተነገርካና ፅቡቅ ነይሩ ይብለካ ኣሎ። ባህሊ ነይረ ዝከሮ ኣነ ኣብ ሓንቲ ኣብቲ ፌስቡክ ሓንቲ ኮሜንት ከዓ ጽገረዳ ኣፈወርቂ ትበሃል እንታይ ትብል ኣላ? "Women were playing football in schools." ደቂ ኣንስትዮ ኣብ ትምህርቲ ቤት ኩዕሶ እግሪ ፃወታ ነይረን ኢላ ከዓ ሓንቲ ፅሒፋ ኣላ። እዚኣ ካብ ዓቕመይ ንላዕሊ እያ። ስለምንታይ ኣብ ቤት ትምህርቲ ኣነ ኩሉ ክንደይ ቤት ትምህርቲ ኣሎ ንበሎ፣ ኣብ ከረን ቤት ትምህርቲ ፃወታ ነይራ ተትበለኒ እየ ወይ ኣብዚኣ ቤት ትምህርቲ እዚ ኣይምበልክዋ ነይረ። ግን ኣነ ኣብ ኤርትራ ኣብ ናይ ክሪኦ ዘለኹ እንታይ እዩ ኣብቲ ናይ ቀዳማይ ደረጃ ናይ ስፖርት ብከምዚ እየ ክሪኦ ፀኒሐ። ሕጂ ግን ቁሩብ ተረዲኡኒ ኖ ደቂ ኣንስትዮ ሕጂ በዚ ሕጂ ዘምፃትለይ ኣብ ቤት ትምህርቲ እንድሕዳትኒ ክህሉ ኣይክእልን እዩ ኢለ ክዛረብ ኣይክእልን እየ። ክህሉ ክእል እዩ። ስለምንታይ መሰረት ኣለዎ እዩ። መሰረት ዘለዎ ኩሉ ግዜ እቲ መሰረት ንነፍሱ ተፅዕኖ እናገበረ እዩ ዝመፅእ። ስፖርት ስለዘይ ደቂ ኣንስትዮ ክህልዋ ክእላ ኣለዋ፣ ክህልዋ ክእላ እየን። ደቂ ኣንስትዮ ዳርጋ ከም ደቂ ተባዕትዮ ማለተይ ተሽሙ ዝገብራ ምንቅስቃስ ዝገብራ ኣለዋ እየን እኮ። ግን ኣነ በየናይ ዝሪኦ በቲ ሕቶ ክመፀኒ እንከሎ ብስፖርት ደረጃ በቲ ዝለዓለ እቲ ዝነበርናዮ ብኡ እየ ዝርእዮ ዘለኹ። ብኡ እየ ዝዛረብ ነይረ እምበሪ እቲ ነይሩ ዶ ተባላ ምናልባት ነይሩ ክኸውን ይኽእል፣ ግን ኣነ ዝፈልጦ የብለይኒ። ስለዚ ብዛዕባ ኤርትራ ክንዛረብ ኮልና ከዓ ሰፊሕ እዩ። እቲ ቤት ትምህርትታት ሕጂ ሰፊሕ ስለ ዝኾነ ኩሉ ኣነ ክፈልጦ ኣይክእልን እየ። ባርዴ ማይክ ናባኻ ባርዴ። ኦኬ። ኦኬ፣ ብጣዕሚ የቐንየልና ጆኒ። ዮሃንስ ጆኬር ካብቶም ዝፈትዎ ቀንዲ እንድዩ። ሕጂ ብዛዕባ ናይዛ ፔለ ትበሃል ሰምዑን ኣለኹም ኖ? ሓደ ሓደ እሞ። ሰምዓካ ኣለኹ፣ ሰምዓካ ኣለኹ። ቤሎ ቤሎ። ሕጂ ሓንቲ ጓል ነይራ፣ ኣበይ ገዛውታ ነይሩ መስለካ? ፔለ ትበሃል፣ ኣብ ባር ትብለፅ ማይ በላ ከይተሓትመ ከሎ ብታ ስገራ ኣብኡ ነይራ። ፔለ ኢሎም ዝፅውዕዋ ጓል እያ። ልክዕ እቲ ዝበሎ ግን ፀወታ ኩዕሶ ናይ ደቂ ኣንስትዮ ኣይነበረን። ከምዚ ዝብሎ ዘሎ ሕጂ ምናልባሽ ኣብ ቤት ትምህርቲ ክስታይ ክህልዋ ይኽእላ ይጅመር ነይሩ ይኸውን። ግን ሓንቲ ጓል ኣነ ዝፈልጣ ፔለ ትበሃል፣ ፊት ባር ትብለፅ ነይራ እያ ፔለ ትበሃል። ስለዚ ሲ ደቂ ኣንስትዮ ፈፂመን ኣይነበራን ክብል እውን ይኽእል እየ። በርከ ንዓ ግን ይፅውዕዋ ነይሮም፣ ከም ስርዓት ኩዕሶ ትፃወት ነይራ እሳ። ግን እሳ ናይ ውልቃ ደኣ እምበሪ ወይ ተወዲባ ወይ ድማ ምስ ካልኦት ፀወታ ትፃወቶ ኣይነበረትን። ሕጂ እንታይ እየ መስለካ፣ ሓንቲ ጆክ ክበካ ጆኒ፣ ጆኬር፣ ክሳብ ክንደይ እዩ እቲ ህዝቢ ናይ ኩዕሶ ፀወታ ደስ ዝብሎ ዝነበረን ክሳብ ክንደይ ሰዓብቲ ዝነበሮ? ሕጂ ሓንቲ ንእሽተይ ጆክ ክበካ እየ ነው። ሕጂ እንታይ ኢሉ መስለካ፣ ክልተ፣ ሓደ ቲፎዞ ሓማሴን ሓደ ቲፎዞ ኣከለጉዛይ ነይሮም። ሕጂ እዚኣቶም ኩሉ ግዜ ክዳኖም ካሚቸኦም ኣስታሪሮም እዮም ዝኸዱ። ሕጂ ኣብታ ግዜ እቲኣ እታ ክኣትዉ ከለዉ እቲ ሓደ ካሚቻ ኣየስታርራን ነይሩ። ሕጂ ኣታ ንዓና ይባ ኩዕሶ እኳ ክጅመር እዩ ኢልዎ። ዋ ክዳን የስታረርክዎ ኢሉ እሞ ደይተስታርሮ። ኦይ ስቕ ደኣ በል፣ ኣብ መንጎ ቲፎዞ ሓማሴን ኮፍ ክብል እየ እሞኒ፣ እታ ሓንቲ እንዳወጠጠት፣ እታ ሓንቲ እንዳወጠጠት ባዕላቶም ከስታርርዋ እዮም ኢልዎ። እዚ ጆክ ይረአዮ ክሳብ ክንደይ እቲ ካልኣይቲ ሕቶ። ሕጂ እቲ ቀዳመይቲ ሕቶ እንታይ ክሓተካ ይመስለካ ጆኬር? ንዓኻሲ እስኻሲ ነቶም ተፃወተስ እንታይ ኢኻ ትብሎም ነርካ? ኩሉ ይስሕቕ እዩ ነይሩ። ብኣኻ ጆክ ዘይገብር ሰብ የለን ክብለካ ክእል። በቲ ተግባር ናትካ ግን ሰብ ይስሕቕ ነይሩ። እንታይ ትብሎም ነርካ ኢኻ ነቶም ተፃወት? ወይ ጎል እንድሕር ኣትያ እንድሕር ሓሪቓሲ፣ እንድሕር ሓሪቕካስ እንታይ ኢኻ ትብሎም ነርካ? እዚኣ ሕቶ ካባይ። ኦኬ፣ መጀመርያ ኣብ ኩሉ ግዜ እቲ ቦርቴሬ ብዙሕ እንድዩ ክርኢ ዝኽእል። ስለምንታይ እቲ ኳድሮ ኣብ ቅድሜና እዩ ተሰሪዑ ዘሎ። ሕጂ እቶም ኩሉ ግዜ እቶም ዲፌዛ ከዓኒ ነቶም ሓለፍቲ ጽቡቕ ገይሮም እዮም ዝርእይዎ። ቦርቴረ ግን ነቲ ጋንታ ብምሉእ እዩ ዝርእዮ። ሓደ ግዜ ይዝከረኒ ኣብ ሕጂ እቲ እንታይ ሽሙ እንድዩ ዘሎ እቲ ኩሉ ግዜ ኣብ ስፖርት ክትመጽእ ከለኻ ኩሉ ግዜ መሕሰቢ ኣለካ እዩ ኖ። ቦርቴረ መሕሰቢ ግዜ ኣለዎ። ምኽንያቱ እዚ እንታይ ክገብር፣ ከመይ እዩ ሕጂ እንታይ የድሊ፣ ኩሉ ነቲ ዘለዉ ዲፌዛ ይርዳእን ይነግሮም እየ። ሕጂ ሓደ ግዜ ንኣብነት እታ ናሽናል ተባሂላ ትፍለጥ ናይ ኢትዮጵያ ኣብ ዘውዲ በዓል ኣንጻርና ምስ ሸዋ ኮይና ተጻዊታትና እያ። ብኻልእ ኣዘራርባ እንታይ ማለት እዩ? እቶም ብሉጻት ተባሂሎም ዝፍለጡ በዓል ኢታሎ ቫሳሎ፣ በርሀ ጎይትኦም፣ ኩላቶም ምስኣቶም ኣብ ሸዋ ካብ ኣብ ሸዋ ስለ ዝነበሩ ምስ ኤሌክትሪክ ምስ ገለ ስለ ዝነበሩ ምስ ኤርላይን እቶም ኤርትራውያን ሕጂ ኣብኡ ተመሪፆም ኩላቶም መፂኦም እታ ኢትዮጵያ ናሽናል ቲም ንሳ ኮይና መፅያ። ሕጂ ሓደ እዚ ዝብለካ ዘለኹ ኢታሎ ከዓኒ ብዘይ መጠን ሓደገኛ እዩ። ንእሽተይ ብኮ እንድሕር ረኺቡ መስሓቂ ገይሩ እኳ እዩ ዝኸይድ። ሕጂ ካብኡ እንታይ ይገብር ኣሎ? ቁሩብ መፂና ተገራጭየ ወዲቐ። ሕጂ ቀልጢፉ እዩ በኹረይ ይስንብድ እዩ እንድሕር ወዲቐ ሰይሮሞ ካላስ ቀቲሎሞ ገለ ዝብል ፍርሂ ኣለዎ ኖ። ዋዕና ከዓኒ ዝገብሮ ኣሎኒ። ስለምንታይ? ምኽንያቱ እቲ ፀወታታት ግምት ኣሎና እንድዩ። ንመጀመርያ ኣብ ቀዳመይቲ ርብዒ ሰዓት ኢትዮጵያ ይፍርትዑና እዮም። ሕጂ ነዚኣ ከዓኒ ካብቲ ብርቱዕ ብቲፎዞ ይኹን ብገሌታ ሆ ምስ በልዎም ይብርትዑ ስለ ዝኾኑ ንዑ ከነውድቆ ኣለና እቲ ፀወታ። ተወደቓ ሕጂ እንታይ ገብር፣ ኩዕሶ ሓደ ሓደ ግዜ ፎር ክትወፅእ ከላ ኣነ ኣብ ክንዲ ንፎር ገፀይ ነታ ኩዕሶ ዘምፅእ ንውሽጢ ኣድጊ፣ ሕጂ በቲ ኣነ ዝዘርቦ እቲ ምንቅስቃስ ናተይ እዩ። እቲ ናተይ ምንቅስቃስ ፍሪ ይመስሎ እዩ ብዙሕ ሰባት። አሁን እንታይ እብዱ መፀ፣ ወፈፌ መጣ፣ ገለ መለ እዮም ዝብሉኒ። ኣነ ከዓኒ ቀደም ወፈፌ ክብሉኒ እንከለዉ መውፅኢ ነይሩኒ። ዳሓረይ እዩ እቲ ወፈፌኒ እብዱ ዝበሃልን ምስ ጠፍኣትኒ እየ ክዓብድ ጀሚረ። ዝኾነ ኮይኑ መቸም እንታይ እዩ፣ ኣነ ሓንቲ መዓልቲ ሕማቕ ተዛሪበ። ኤርትራዊ ድዋ ኣይስዕርዎን እየ ዝብል። ከምኡ ኢለ እየ ዝነግሮም። ኣጆኻ። ሕጂ ከተባብዕ ዝኽእል እየ ዝዛረብ እምበሪ ተስፋ ዘቑርፅ ክዛረብ ኣይክእልን። ስለምንታይ ኣጆኻ፣ ኣድጊ እዞም ኣእዱግ እዚኣቶም ንዓና ክስዕሩና ኣይክእሉን እዮም እናበልኩ እየ ዘተባብዕ። ካሊእ ኣብዛ ናይ ዝበልኩኻ ሓደ ግዜ ኢታሎ፣ ምስኡ ተጋጨ፣ ምስ ኢታሎ ወዲቐ፣ ኣብኡ ምስ ወዲቑ ክልቴና ኢና ወዲቕና። ኣነ እታ ኩዕሶ ሒዘያ፣ ካብኡ በኹረ ሕጂ ቁሩብ ተሽሙ ኸውን እዩ ሰንቢዱ መፂኡ ክሕዘኒ፣ ኣነ ከዓ ተገልቢጠ ከይትሕዘኒ ከይትሕዘኒ እብሎ ኣለኹ። ፊንታ እየ ዝገብር ዘለኹ ኣይትሓዘኒ ኢለዮ። ሕጂ ኣነ ንኢታሎ ረሲዐዮ እየ። ፊንታ ኣለው ፊንታ ኣለው ከዓ እብሎ ኣሎ። ሓስዩ እዩ፣ ከደናግር ኢሉ እዩ ፊንታ ይብል ኣሎ ኢሉ ከዓ ነጊርዎ። ሕጂ ኣነ ምእንቲ እቲ ግዜ ክቐትል ኢለ እየ ዝገብሮ ዘለኹ። ስለዚ እንታይ ይገብር ንሱ፣ እቲ ሓደ ሓደ ግዜ ኣሎ እንድዩ እቲ ተሽሙ ዝገብር ሲ፣ ስለዚ እቲ ነቲ ናትካ ዘተባብዕ ነቲ ዘሎ ሓደ ከዓኒ ዘፈራርህ ክኸውን ኣለዎ ወይ ከዓኒ ተፅዕኖ ክትገብረሉ እትኽእል መናሃሊ ሜላታት ኣለዉ። ሕጂ ኩሉ ነቲ ፀወታ በብዝመፀካ ትድርብዮ ኣይኮነ። ሓደ ሓደ ግዜ ከተዝሕሎ እትደልዮ ነገር ኣሎ፣ ሓደ ሓደ ግዜ ከተውዕዮ እትደሊ ነገር ኣሎ። ስለምንታይ ናትካ ከጥቅዑ ኣብ ዘለውሉ ግዜ ነቲ ሞራል ናትካ ምእንቲ ከይወድቕ እሞ ኖርማል ኣብቲ ዝተሓተ ደረጃ ወዲቑ ኣብ ፈኩስ ካብ ዝመፅእ ነቲ ዘሎ ሓይሊ ክንህር ከም ዘለዎ ኢኻ ትገብሮ። ሕጂ ናይ ካልኦት ክንህር እንከሎ ከዓኒ ንዕኦም ከተውድቖም ኢኻ ትገብር። ስለዚ ኩሉ ግዜ እቲ ፀወታ ከተንህሮ ዘለካ ግዜ ኣሎ፣ ከተውድቖ እትደሊ ከዓ ናይ ፀላኢኻ ኣለዎ እዩ። ስለዚ በዚ እዩ እቲ ነገራት ምስኡ ዝሰማማዕ ኢና ከዓኒ እቲ ዘረባ ዝዛረቦ እምበር ካብ ሓደ ፈሪሄ ወካዲ ክገብር ተስፋ ቆሪፀ ወይ ተሰናቢደ ኣይፈልጥን እዩ። ብኣንፃሩ ተስፋ ንናተይ ይህብ፣ የተባብዕ። ንሱ እንተዘይከውን ከዓ ሻምፒዮን ከማኻ ዝደፍር ከማን የለን፣ ከማኻ ዝፃወት የለን። በርከ እቲ ፀወታኻ ጆክ እንዳገበርካ ኢኻ ኩሉ ግዜ ነቲ ሰብ ትስሕቦ ነይርካ እምበር ብፍርሒ ገለ መለ ዘይኮነሲ መዓንጣ ትበተኸ ሓቂ እንዲ ሓይሽን ብዓይነይ ዝሪኦ ዝነበርኩ እዩ። ግን እቲ ፀወታኻ ሲ ኩሉ ግዜ ነቲ ሰብ ዝስሕቦ ነይሩ እዩ። ብጣዕሚ የቐንየለይ ከዓ። ብዛዕባ ሓደ ግዜ ንኣብነት ዝዝከረኒ ንመጀመርያ ግዜ ኣብ ኢትዮጵያ ኣብ ናይ ዘውዲ በዓል ዝነበረሉ፣ ኣብ ዘውዲ በዓል ዝነበረ ዕላማ ሂቦምና፣ ንሕና ኤርትራ ጠቅላይ ግዛት ኣምፅኦምልና፣ እቲ ካልእ ከዓ ናቱ ሽዋ ዶ ገለመለ ዝበለ ኣምፅኦምሎም። ኣብ መጠረሽታ ተኸሲሰ ነይረ ኣብቲ ግዜ እቲ፣ ኣብቲ ግዜ ዝተኸሰስኩሉ መጀመርያ እቲ ሙዚቃ ናይ ማርሽ ናይቲ ወተሃደር ኣሎ፣ ናይ መዝሙር ተጠንቀቕ ነይርዎ፣ ገለ ነይርዎ። ሕጂ ኣብ መጠረሽታ ኩለቶም ክሳብ ሚኒስተራት ዝነበርዎ ግዜ እዩ። ንዕኦም ነቲ ፅሑፍ ዘይብሉ ገይረዮ። ዳሕራይ ኣብቲ ናይ ኤርትራ ዝነበረ ግዜ ከዓኒ ነቲ ፅሑፍ እዚኣ በል ዓድኹም ኢለ ርእየዮም፣ ኩላ እዛ ህዝቢ ጠጠው ኢላ። ኩላ ሰብ እዚኣ ዝነበረ ጋዜጣታት ኣንዲዳ ነዛ ሃገር ሽምዓ እንታይ ኢኻ ትብሎ፣ እዚ ቀንዴል ንቀንዴል ገይሮማ፣ ዋላ ሽቦ ይኽንብሎ ኢና ማዓርፍ። ሕጂ ኣምሓሩ ካብቲ ኣነ ዝገበርክዎ እቲ ህዝቢ ተሰሚዕዎ ዝገበሮ ሕሪቕዎ። ኣብ ቤት ክሳብ እዚ ሰብ እዚ ወዲ ከረን ስለ ዝኾነ ተልእኾ ኣለዎ፣ ስለዚ ክምርመር ኣለዎ ተባሂሉ እቶም ናይ ኢትዮጵያ ሰኩሪቲ ወሲዶም ፌደሬሽን ከዓን ዋዕ እዚ ሰብ እዚ ከይትንክፍዎ፣ እንተተንኪፍኩሞ ፅባሕ ፀወታ ክትመውት እያ ኢሎም። ምክንያቱ ዝኣትወልና ሰብ የሎኒ፣ ዕግርግር ክኸውን እዩ። ስለዚ ሕደጉ፣ ናይ ስፖርት ጉዳይ እዩ። እቲ ስፖርት ከዓ እዛ ሜዳ እዚኣ ትጭረሽ ኢሎም ኣውፂኦምኒ ንብለካ። ስለዚ ክሳብ ክንደየናይ ንህዝቢ ኤርትራ ከመስግኖ ከም ዘለኒ እፈልጥ እየ ይብለካ። ስለዚ ወላ ድላይ ተገበርኩ ህዝቢ ኤርትራ ከም ዝከላኸለለይ ዝነበረ ብቀጥታ ዘይኮነ ብዘይ ቀጥታ ሕሕ ዝብል ህዝቢ ከም ዝኾነ እየ ዝኣምን። ኤርትራዊ ምዃነይ ከዓ ንዓይ ኩርዓት ይስማዓኒ። የቐንየለይ። Thank you. Thank you, thank you, thank you, ጆኒ። Thank you ባርቤ። ኦኬ፣ ጆኬር፣ ኣብ ሕቶ ናይ መን እዩ? መን እዩ? ደላይ ፍትሒ፣ I think ደላይ ፍትሒ ወዲ ዳንግሽ ይመስለኒ። ወዲ ዳንግሽ፣ ወዲ ዳንግሽ ይሕብረና ኣሎ። እንታይ ኢሉ ሓቲቱካ ኣሎ? ንሰሎሞን ኣምሓራይ ሲ እንታይ ትብለኒ? ብዛዕባ ሰሎሞን ኣምሓራይ እንታይ ትፈልጦ ነገር ኣሎ? ወላሂ ሰሎሞን ኣምሓራይ፣ ሰሎሞን ኣምሓራይ ኣምሓራይ እንድዩ። ኣምሓሮ ናይ ሓራር ኣምሓራይ፣ ናይ ወዲ ሓራር እንድዩ። ደይ ስም ኢልና ዳሕረ ባዕልና ኣምሓራ ኢልናዮ እምበር ሃራር እዩ። በዚ ሕጂ ንሪኦ ዘለና ተፈላልዩ ዘሎ ቀደም ሓደ እዩ ንገብሮ ነርና። ሎሚ ግን ወዲ ሃራር እዩ። ስለዚ ከዓ ስለ ዝኣመነና፣ ስለ ዝኣመንናዮ ጓልና ሂብናዮ ስለ ዝኾንና ወድና እዩ ንብለኩም። ተፃዋታይ ናይ ሓማሴን እንደ ነይሩ ሰሎሞን ኣምሓራይ። እወ፣ ወዲ ሃራር እዩ። ኣደይና ክሰዓር ከለና እንድሕሪ ሰብ ጠሪፉ ኣደይ ናፊቓ ብለና ብኡ። ኣታ ኣቦኻ መዓስ ኢኻ ትናፍቕ ንብለና። ኩሉ ግዜ ኣዴኻ ትናፍቕ፣ ኣቦ መዓስ ኢኻ ትናፍቆ ተበልና ኣቦኡ እምበር ተፈልጦ እዩ ከማን ኣይፈልጥን እየ። ግን ዝኾነ ኮይኑ እቲ ዓርኪ እታ ዘምድና እንታይ እዩ? ኩሉ ግዜ ኤርትራ ተኽቢርካ ክትከብር ምዃንካ ፍሉጥ እንድዩ። ስለ ዘኽበረና ከዓኒ ኣኽቢርናዮ፣ ጓልና ሂብናዮ ኢና። ስለዚ ኤርትራዊ ግን ተዲካኒ ክሳብ ኣብ ቃልሲ ከማን ኣብቲ ብኩዕሶ ጥራሕ ኣይኮነን ሰለሙን ኣምሓራይ፣ ክሳብ ኣብቲ ቃልሲ ከማን ምስ ህዝባዊ ግንባር ከም ዝነበረ እየ ዝፈልጥ። ስለዚ ጓልና ተመርዕዩ ደኣኒ መንነት ሂብናዮን ክብሪ ሂብናዮን ስለ ዝኾንና ከዓኒ ብዘይ መጠን ከም ካሊእ ኤርትራዊ ኢና ንፈልጦ። ዝፈልጦ ኣነ እየ እምበር ካልኦት እንደ ኣይፈልጥን። ሓደ እንታይ ሕቶ ከዓ መን እዩ ዳንጊት ምስል እንደገና ሜክሲኮ ኦሎምፒክ ክትኸይድ ከለኻ ንኽትከይድ ምስ ይድነቃቸው ተሰማ እንታይ ኢኻ ዝገበርካ ኢልካ? ወላሂ ኣነ ወላ ሓንቲ እንታይ ክገብር ዳታዋ ወድሞይ፣ ግን ሓንቲ ነገር ኣሎ። እቲ ሽግር ዝነበረ እንታይ እዩ? ሓደ ግዜ ኣታ ግዜ እቲኣ ኣነ ካብቲ ንሜክሲኮ ንኸደሉ ዝዝክራ ነገር ተላ እንታይ እያ? ኣጋጣሚ ኢታሎ ምስ ይድነቃቸው ገለን ተባኢሱ ነይሩ መስለኒ። ሕጂ እቲኣ ናይ ኦሎምፒክ ሜክሲኮ ክንከይድ ከለና መምክን እቲ ብለክዑ ክትሪኦ ከለኻ እታ ንሕና ኸይና ክንሓልፍ ነይሩና ኣብቲ ውድድር፣ ግን ኣጋጣሚ እንተ በቲ ሓደ ሓደ ግዜ ኢትዮጵያ ንዓና ከም ኣንስቶም ገይሮም ከም ቃሕ ዝበሎም ዘኳሽሙና ወይ ካብ ድላዮም ዝገብሩና እንተኾኑ፣ ካልእ ከዓኒ ካልእ ሃገራት ከዓኒ እቶም ኢትዮጵያ ከዓኒ ዝሰርቅዎም ኣይስእኑን እንድዮም። ውፅኢት ናይ ከዞም ካሉ ናይ ኩሉ ምሉ እዩ ናባና ዝወድቕ ነይሩ። ዝኾነ ኮይኑ ኣብ መጠረሽታ እምበኣር እስከ ንተመክሮ ክኾኖምን ዝያዳ ንመተባብዒ ንክኸውን ሜክሲኮ ምስ ወሰዱና፣ ኣጋጣሚ ተስፋይ ወዲ ቅጭን ሓሊፉ ነይሩ ንክኸይድ። ሕጂ ንተስፋይ ወዲ ቅጭን በዓል ሉቺያኖ ሽምግልና ገይሮሞ፣ ሽምግልና ወፂኡ ምስ ካልኦት ኮይኑ ንኢታሎ ቫሳሎ ክኸይድ ኣሎ። ተሪፉ ነይሩ፣ ምስ ይድነቃቸው ገለ ተባኢሱ ይመስለኒ፣ ትሪፎሞ ነይሮም። ሕጂ ለይቲ መፂኡ፣ ሰዓት 12 መፂኡ፣ ንዑ ፈርሙ ተፃወትቲ ሲ ኩሎም ክኸይድ ከም ዝደሊ ሲ ኢሉ በዓል ተስፋይ ወዲ ቅጭን ኮይኑ ከም ሽማግለ ኮይኑ፣ ከም ሽማግለ እንዲ ዝፍለጥ ኣብቲ ቦታ። በዓል ሉቺያኖ ከዓ ርጉማት እንዲዮም፣ ሻጥሪን እንዲዮም፣ ንዑ ከይዶም ከፈርሙና ሓዲሮም፣ ፈሪምናሎም ከዓ ንሕና ንኢታሎ ሓሊፉ። ደሓን ደይ ሓውና እዩ ንሱ፣ ደይ ካብቶም ኣምሓሩ ንሱ ቀርበና ኢልና፣ እንተኸደን ሽግር የብልናን ኢሎም። ንሶም ከዓኒ ኣገልግሎት ከዓኒ ክኸይድ ግቡኡ እዩ ነይሩ እቲ ኢታሎ። ምኽንያቱ ኣበርክትኡ ብዙሕ እዩ፣ ዓብዪ እዩ፣ ናብ ኢትዮጵያ ክብሪ ዝሃበ እዩ። ካብኡ ንኔው በዓል ወዲ ቅጭን ሽማግለ ኮይኖም ንኢታሎ ንክኸይድ ምስ ጎስጎስሉ፣ ኢታሎ ይድነቃቸው ከዓ ንኢታሎ ተቐቢሉ፣ ጎስጓሲ ናይታ ጉዳይ ዝነበረ ተስፋይ ወዲ ቅጭን ስለ ዝነበረ ከዓኒ ተስፋይ ወዲ ቅጭን ከዓ ረኺብዋ፣ ስሒንዋ፣ ቦታ ናይ ኢታሎ ወሲዱ ንብለካ። ስለዚ እዚ እዩ እቲ ንስኻ ግን እንታይ ጌርካ? ናትካ ታሪክ ነይራ ድያ? ናቱ ሽዑ ኣይኮነን። ካብ ካልእ ግዜ ሓደ ግዜ ንመጀመርያ ግዜ ንኬንያ ከይድና ነው። ኬንያ ድሕሪ ካብ ኬንያ ንኡጋንዳ፣ እዚ ናይ ኢስት ኣፍሪቃ ውድድር እዩ ነይሩ። ናይ ውድድር ናይ መን ሓለፈ ኮባ ኣፍሪቃ እዩ። ሕጂ ኣጋጣሚ ኣብቲ ግዜ እቲ ካብ ኬንያን ኡጋንዳን ተፃዊትና ምስ ተመለስና ኪዱ ኢሎምና። ሕጂ ዕረፍቲ ኢኹም ክሳብ ሰዓት 12 ኢሎምና። ካብ ዝኾነ ሰብ ኣብ ሆቴል ክርከብ ኣለዎ ተባሂሉ። እዚኣ ህዝበይ ውቤ ሰፈር ከድና ኣሽለን በለ ክንብል ምስ ሓደርና ሰዓት 12 ተራእየና ገለ ተራእየና ቡና ወጊሑ። ከዲካ ይድነቃቸው ሆየ ምስ በዓል ኣዳሙ ኣለሙ ከይዱ ከዓኒ ሆቴል ፈትሻ እንተተባሃለ ሰብ ስኢኑ። ንምሸቱ ኣኪብና ድሓር ሓደ ብሓደ ሓተተላ፣ ኣንተ ጆኬር የት ኣደርክ ኢሉኒ። ቤቼ ኣደርኩ ኢለዮ። ከምታ ዝበልኩ እያ ዝብላ ዘለኹ ሕጂ። ስንት ሰዓት ገባ ኢሉኒ። 12 ኢለ። የት ኣደርክ ኢሉኒ። ቤቼ ኣደርኩ ብሎ። ሕጂ ንሱ 6 ሰዓት እቲ ኣነ በቲ ናይ ዓድና ገይረ በቲ ናይ ፈረንጂ ገይረ ዝርእዮ ዘለኹ። ድሓር ግን ድሓር ተረዲእዎ። ኣበይ ሓደርካ ኢሉ፣ ኣበይ ሓዲርካ ኢሉ። 12 ኣብ ገዛ ሓዲረ። 12 እንዲኻ መፂካ? እዋ 12 መፂ። እሞ ኸኒ ኣብ ገዛ ሓዲርካ 12 እንድሕር መፂካ ብለኒ ኣሎ። ንሱ ሰዓት 6 ዝብሎ ዘለኹ መስሉ ኣሎ። ደሓር ሽዑ ተረዲእዎ። ና ና ና ና፣ እዚ እንታይ ትብል ኣለኻ ኢሎም፣ ድሓር ኣብ ትግርኛ እንታይ ኢኻ ትብሎ ዘለኻ ኢልዎ። ሰዓት 12 መፂ የብለካ ኣለኹ ኢለ። ሰዓት 12 ገዛ ኣለኹ። ዓሰየ ኸ ሓቂ ኣይኮነን። ላኪን 12 ዳ ሰዓት 6 ናቶም እንዲ ዝነገሩ ጠላ። ኣነ ቤት ናትና ኣቆፃፅረ ነግሮ ኣለኹ ኢለዮ። ብኡ ኣረዳእዮ ኢለዮ። ድሕሪኡ ኣብ መጨረሻ ፀሓቕ መይቱ ንሱ በቲ ናተይ ኣምሓርኛ እናተዛረብኩ እቲ ቁፅሪ ክቕይሮ ነይሩኒ ማለት ሰዓት 6 መፅየ ክብሎ ዘሎ ደልዩ። ስለዚ እዚኣ ሓንቲ ካብኡ እያ። ካሊእ ውሑድ እዩ፣ ካሊእ ዝተዛረብናዮ ነገር ብዙሕ ኣይኮነን። ግን ኣብ ሱዳን ከማን ሓንቲ ግዜ ከምኡ ተባሂልና ናይ ምን ከሳግ ምናምን ኢሉኒ፣ ጉዳይ ናተይ ጉዳይ ናይ ጋንታና ፅቡቕ ስለ ዘየሎ ኢሉኒ ኢለ ተዛሪበ። ገለመለ ነዚኣ ራባቢሖማ እምበር ኣነ ብዙሕ ምስ ዘዛርብ ከማን የብልናን። ንሱ ካሊእ ሽማግለ እዩ። እቶም ከባቢ ናቶም ንዕኡ ዝመስሉ በዓል ኣዋድ፣ በዓል መንግስቱ፣ በዓል እዚኣቶም እዮም፣ በዓል ሉቺያኖ ንሳቶም እዮም ከባቢኡ ኮፍ ዝብሉ። ሓደ ግዜ ከዓ ዝከረኒ ኣብ ቱኒዝ ዝገበርናያ ፀወታ ሕርስ ውዒላትና ቱኒዝ። ስለምንታይ ጋሻ ኣለሙ ድዩ ገለ ዝበሃል ሽፈራው ዳ ጋሻ ሽፈራው ዝበሃል ትምልካ ናይ ጉያ እዩ፣ ናይ ጉያ ሰብ እዩ። ኣምፂኦምና ኣብዚ ናይ ቱኒዝ ሑፃ ኣብኡ ከጉየና ሙሉእ መዓልቲ የጉየና ውዕሎም። ወተ ክንፃወት ኢና፣ ድሕሪ ሰሙን ክንፃወት ኢና። ኩላ ሰብ ተኣሲራ ተኣሳሲራ ሑፃ በርቲዕዋ ተኣሲራ ጉየ በል ተበልናዮም። ምስ በዓል ቱኒዝ ክንጎይ ይከኣልናኒ። ኣርባዕተ ሓሙሽተ ጎል ሂቦምና። እዲካ ኣንተ ጋሸ ሽፈራው ኢሉ እቲ ሓደ ካብ ምሳና ነይሩ ሓራይ ጎል መግባት መግባቱ ኣይቀርም ለምና ኣይተገቡም ኢሉ። ክላ ሰዓቕ መይታ ምእታው ኣይተርፎኒ ንዓለ ከማን እትወና ጎል እትወና ኢልዎ። ሓሙሽተ ምስ በፅሐ ምስ ኮነ ድሕሪኡ ኣብ መጠረ ኣምሓራ ሎሚ ቅጫ ስዋ እዮም ኮይነን ኢለ ተዛሪበ ነው እናሰሓቅኩ። ደሓር በኹሬ ኣነ በኹሬ ክፍሎም ብሓንሳእ ኢና ኮፍ ንብል። ሕጂ ኣብ መጠረሽታ በኹሬ መን ኢኻ ትብሎ፣ ሕጂ መን ኢኻ ትብሎ ኣይተፃወተን ሽዑ ከማን በኹሬ። ሕጂ ኣታ ወዲ ሻርሙጣ ኮሪ ኮሪ ኢሉኒ። ስለምንታይ ሕጂ ከይሪኡኻ ኣምሓራ ኮሪ ኢሉኒ። ስለምንታይ ምስለካ ትብል ኢልካ ኣነ ስሒቐዮ ነው። ኣብ መጠረሽታ ሕጂ እዚ የስሕቐካ ነው። ኮሪ ኮሪ ተባሂልካ እዚ ትኹሪ ዲኻ ኢለ ከዓኒ ታሽሙ ኮይነ። እዚ ከም ተርጀጋ ጌርና ንርእዮ ነገራት እዩ እምበሪ ከም ታሽሙ ይኮነን። ስለዚ ሲ ብዙሕ ታሽሙ ይኮነን እዩ። ግን እቲ ዝገብርዎ ናይ ኣምሓራ ካብ ዓቕሊ ታሽሙ ይገብሮ። ሕጂ እቶም ካልኦት ኣፍሪቃ ይግድሾም እዩ። ናትና ግን ብዙሕ ተፅዕኖ ኣሎና። ክብሪ ናይ ገለ ነገር ተተጋጊኻ ክብሪ ናይ ኢትዮጵያ ከምዚ ጌርካዮ ሕሲርካዮ ገለ መለ ኢሎም ወጠጥ ይብሉኻ ሽዑ። ስለዚ ንእሽተይ ነገር ተበዲልካ ኣንጻር ኢትዮጵያ እዩ እዚ ኢትዮጵያ ኣይወድን ተባሂልካ ትቕፃዕ። ገለ ትገብር ናሽናል ኣይመርፁኻን። ስለዚ እቲ ተፅዕኖ ከቢድ እዩ። እዚ ክብለካ ዝኽእል ኣሎ። ሓደ እንዳይ ዓንተ ሓቲቱ ነይሩ፣ ስለምንታይ ሓላው ማዕፆ ክትኸውን መሪፅካ? ስለምንታይ ቦርሴ ክኾን መሪጽኩም? ስለምንታይ ካልእ ዓይነት? ኦኬ፣ እዚ ከማን ጽቡቕቲ ሕቶ እያ መስለኒ፣ ምኽንያቱ እቲ ሓቂ ኣብኡ እንድላ እንድያ። ንመጀመርያ ግዜ ኣብ ናይ ቤት ትምህርቲ ክንዛረብ ክንጻወት ከለና ደቂ ከረን ላዕላይን ደቂ ገዛ ወረቐትን ኢና ንጻወት ነርና። ሕጂ ደቂ ከረን ላዕላይ ክንሰዓር ኣይንፈቱን ኢና። ሕጂ ኣጋጣሚ ሽዑ ቦርቴር ገይርናዮ ነበርና፣ ግርጊሽ ተስፈ ይበሃል። ንዑ ቦርቴር ምስ ገበርናዮ ሓደ ትም ኢልካ ደርገፍገፍ እናበለ ዝኸይድ ወዲ ሃይሉ እዮም ዝብልዎ፣ ትም ኢልካ እዩ፣ ብሓይሊ ጥራሕ እዩ። ትም ኢልካ ዋላ ገጽካ ጠፍዓካ ብእግሩ ገይሩ። ሕጂ እቲ ቦርቴር ፈሪሁ ኣታሹ ምስ ገበረ ኣነ ከዓኒ ጎል ኣትያ እታ ጎል። ካብኡ ወዲ ሻርሙጣ ገለ መለ ዓሪፈ በሎ ጽፍዓዮ ከዓኒ እንታይ ኣዴኻ ተስዕረና ኢለዮ። ሕጂ ብኣ ምስ ሃረምኳ ካብ ኣዛ ግዜ እዚኣ ቦርቴር ኮይነ ባዕለይ ኮይነ ተኸላኺለያ ቦርቴር። ድሕሪኡ ካብዚ ምስ ኮነ ከዓኒ ናይ ለሳለን ናይ ደቂ መንግስትን ናይ ደቂ ባድርን ተባሂልና ከዓ ጋንታ ኣቕምና ነርና። ሕጂ ቦርቴር የብልና ንስኻ ጆኬር ኩን ተባሂለ ቦርቴር ኮይነላ። ካብዛ ግዜ እዚኣ ፍራቴሎ ሚካኤለ ከዓ እዩ ዝበሃል ነይሩ እቲ ተኻትሎ። ሕጂ እንታይ ይብለና ኣሎ? ሕጂ ናይ መንግስትን ናይ ደቂ ባድሬን ተባሂልና ፀወታ እንተጀመርና ዝሰዓረ ሓንቲ ከረሜላ ክወስድ እዩ። እቶም ዝተሳዕሩ ከዓኒ ማይ ጥራሕ ቡምባ ክኸፍተልኩም ማይ ሰቲኹም ትኸዱ። ንስኻትኩም ግን ከረሜላን ማይን ክትሰትዩ ትኽእሉ ኢኹም ተባሂልና መፂና። 1-0 ስዒርናያ። ኣነ ቦርቴር እየ ነይረ። ካብኡ ቦርቴር ከምዚኣ ምስ ኮነት እንደገና እቶም ደቂ ባድርን ደቂ መንግስትን ደቂ ከረን ላዕላይ ኮይና ኣንጻር ሚዮሪና ኣንጻር ጋዜላ፣ ጋዜላ ከዓኒ መን ማለት እዩ? እቶም ፖሊስ ኤርትራ ማለት እዩ። ገጣጢ ዝበሃሉ ነይሮም ካብቲ ከባቢ ናይ ዘለዉ ዝመፁ መማህራን ድዮም ገለመለ ዝነበሩ ተምሃሮ ዝነበሩ ናቶም ጋንታ ገይሮም ገዛ ባንዳ ዝበሃሉ ሚዮሪና ዝበሃሉ ሓናፍፅ ነይሮም። ምስኦም ተፃዊትና ሻምፒዮን ተፃዊትና ሻምፒዮን ኮይና ኣነ ከም ቦርቴረ ከይደ። ካብዚ ግዜ እዚ በታ ቦርቴረ ናይ መንግስቲ ተምሃሮ ነርና ዝኾንክዋ ኣብ ናይ ለሳሌ ካብኣ ናይ ለሳሌ ኮይነ ካብኣ ምስ መፃኩ ኣብ መጠረሽታ ግዜ ከማን ኣይወሰደትኒ። ሓደ ወዲ ኣምሓራይ ዝበሃል ነይሩ ቦርቴረ ናይታ ሰሪኣ ዝነበረት፣ ኣነ ናይ ሰሪቺ እየ ነይረ ሽዑ። ካብኡ እዚ ወዲ ኣምሓራይ ጋንታ ቦጎስ ትበሃል ናይ ብሌን ተፈጢራ። ንሶም እቶም ናይ ብሌን ነቲ ወዲ ኣምሓራይ ዝበሃል ንዑ ወሲዶሞ። ንዑ ምስ ወሰድዋ ቦርቴር ኣይነበራን። ኣጋጣሚ ንቁርደት ዝኽየድ ከይኑ ንቁርደት ዝኽየድ ከዋኒ ኣነ ከም ቀዳማይ ቦርቴር ኮይነ ከይደ ኣለኹ። ስለዚ ኩሉ ግዜ እቲ ናተይ ኣጋጣሚ ኩሉ ግዜ ምስ ሓደጋ ዝተኣታተወ ኣብ ናትና ኣብ ናይ ለሳሌ ከም ቀዳማይ ቦርቴር ክኸውን ዝኸኣልኩ ወዲ ኣምሓራ ሓዲግዋ ምስ ከደ ኣነ ከም ቀዳማይ ወሲዶም እትዮምኒ። ንእሽቶ እየ ነይረ ከማን ሽዑ፣ ላኪን ድፍረት ነይራ። እታ ድፍረት ንዓይ ተዋፃኒ ነበረት። ንሳ ቀልጢፋ ሰማይ ሰቐለትኒ ንሳ እያ። ኣብ ሓማሴን ከምኣ እያ። ኣብኡ ከምኣ እናበለት ከይዳ ኣብ ናይ ኤርትራ ዘውዲ በዓል ብክልተ ፀወታ እየ ኣብ ኤርትራ ከም ሕፁይ ወይ ከም መለለዪ ኮይና ዝተመረፅኩ ብክልተ ኣብ መንጎ ኣዝማራኒ ቴሌኮሙኒኬሽን ክልተ ፀወታ ምስ ዝገበርኩ እየ ተመሪፀ። ስለዚ እተን ናተይ ዕድላት ኩሉ ግዜ እናፀራያ እየን ዝኸዳ ነይረን። ካብኡ ምናልባሽ ኣብ ኢትዮጵያ ከማን ከምኡ እያ። ልክዕ ኣነ ንኣብነት ሽዕኡ እቲ ከም ፖርቴሬ ናይ 63 ከም ሪሰርቫ ገይሮም እዮም ወሲዶምኒ ነይሮም። ኣጋጣሚ ግን ምስ ናይ ኣዲስ ኣበባ ዩኒቨርሲቲ ተፃዊትና፣ ምስ ኣዲስ ኣበባ ዩኒቨርሲቲ ብዘይ መጠን ፅቡቕ ስለ ዝተፃወትኩ እቲ ኣብቲ ግዜ እቲ ዝነበረ ብዘይ መጠን ማለት እቲ ጋንታ ብዓብዩ ከማን ተሓጒሱ። ድሕሪኡ ኣብ ምጥርጣር እትየዮም ከማን ካብኡ ንኔው ኣብ ናይ 64 ናይ ምስቲ ዝነበረ ናይ ሰሬቢ ናይ ክልተ ጋንታ እየን ከይደን ንዘውዲ በዓል A ን B ን እየን ከይደን። ሕጂ ኣብቲ ግዜ እቲ ኣነ ካብታ ናይ ሰሪኣ ናይ 60 መን ኢኻ ትብሉ 64 ናይ ኤርትራ ኣብታ ናይ ቀዳመይቲ ተመሪፀ፣ ካልኣይቲ ከዓኒ በዓል ካልኦት እዮም፣ በዓል ኣሰፋው በዓል ገለመለ እዮም ሽዑ ተመሪፆም ነይሮም። በዓል ፓቼ ከም ናይ ካልኣይ ኮይኖም ክልተ ጋንታ ኢና ከይድና ነርና። ስለዚ ካብዚኣ እቲ ናተይ ቀልጢፍካ ካብ ሓደ ናብቲ ሓደ ምንጣር ብዙሕ ግዜ ኣይወሰደለይን። ኦኬ፣ ኣረ ሕጂ መን እዩ ካብቲ ፌስቡክ ከዓኒ ኮሜንት ዝሃበ? ሓደ ሄኖክ ፀጋይ ዝበሃል ኣሎ ኮሜንት ዝሃበ። Tell us something about a well-known Eritrean midfield player, ቆቋሕ። ብዛዕባ ቆቋሕ ገለ በለና ኣብለካ ኣሎ። ወላሂ ብዛዕባ ቆቋሕ እንታይ እሞ ክብሎ እየ? ቆቋሕ መጀመርያ ምስ ኣፍሪቃ ድዩ ገለ መለ እዩ ነይሩ። ካብኡ ምስ ሓማሴን ምስ መፀ ነዋሕ ኣይወሰደን ንክምዕብል። እቲ ዝነበረ ምስቲ ደረጃታት ናይ ሰሪኣ ምስ ካብኡ መፂካ ንዘውዲ በዓል፣ ካብ ዘውዲ በዓል ናብ ናይ ኢትዮጵያ ምምፃእ፣ እዚታት ኣብ ሓፂር ግዜታት ካብቶም ቀልጢፎም ምዕባለታት ዝወሰዱ ንሳቱ ሓደ ካብኣቶም እዩ። ግን እቲ ዝዓበየ ኣበርክቶ ናቱ ፃዕረኛ እዩ። ፃዕረኛ እዩ፣ ብዘይ መጠን ፃዕረኛ እዩ እዚ ቆቋሕ። ስለዚ እንታይ እየ እሞ ክብሎ? ግን ካብቶም ቀልጢፉ ምዕባለታት ዝገበረ እዩ። ክንሱ በል፣ እስማዒል በል፣ ወላ በዓል በል። ደሓር እቲ ግዜታት ከማን እቲ ግዜታት ናቶም ዝነበረን እቲ ግዜ ናነ ዝነበርኩዎን ይፈላለ እዩ። ስለምንታይ ኣብቲ ግዜ እቲ ኣነ ንመጀመርያ ኣብቲ ስፖርት ክኣቱ እንከለኹ ስፍሓት ኣለዎ እቲ ናይ ኤርትራ ፀወታ፣ ሓይሊ ነይርዎ እዩ። እቲ ደረጃታት ሕጂ ክንፈላልዮ ንኽእል ኢና። እቲ ናይ ኢትዮጵያ ሕጂ ኣይና እዩ እቲ ዝያዳ እናፃበቦ መፂኡ። መጀመርያ እቲ ናይ ቃልሲ ግዜ ናቱ ግደ ኣለዎ እዩ። ነቲ መንእሰያት ስምዒታቱ እናተንከፈ መፂኡ ጥራሕ ዘይኮነ ከማን ተሳትፎኡ ከበርክት ክኢሉ እዩ ኣብቲ ቃልሲ። ሕጂ ናይ መንእሰያት ኣተሓሳስባ እናደኸመ ከይዱ፣ ኢትዮጵያ ከዓ ዝገብርዎ ናቶም ተንኮላት ነይርዎ፣ ግደ ኣለዎ። ካሊእ እቲ ዕድላት ከዓ እናተፃበበ እዩ መፂኡ። ነቲ ናይ ምቅይያር ዘበናት ኣብ ከምዚ ሕጂ ንሪኦ ዘለና ምዕባለታት ከምኡ ኣይነበረን። እቶም ኣቐዲሞም ሒዞሞ ዝነበሩ ንክወፁ ግዜ ይወስደሎም ነይሩ። ከምዚ ዘሎ ናይ ፖለቲካ ኮይኑ ዘሎ፣ እቶም ኣቐዲሞም ዝሓዝዎ ነቲ ፖለቲካ ንሳቶም ወነንቲ ናይቲ ኮይኖም፣ እቲ ኩዕሶ ከዓኒ ኩሉ ግዜ ኣብቲ ናይ ንጉሳዊ ስርዓት ክኸውን እንከሎ፣ እቶም ንዕኡ ከኽብርዎ ዝኽእሉ በዓል ሉቺያኖ፣ በዓል ኢታሎ፣ በዓል ክሳብ ዝመውት እዩ ሃይለ ስላሴ፣ ናይ ሃይለ ስላሴ ክብሪ ኮይኑ እዩ ክሰርሕ ፀኒሑ። ብካልእ ኣዘራርባ እቲ ሳን ጆርጆ ንዕኡ ዘገልግል እዩ። እቲ ሳን ጆርጆ ከዓኒ ናይ ሃይለ ስላሴ ስርዓት እዩ። ስለዚ ሓንቲ ንዕኦም ተፍርሆም ሓማሴን እያ። ሓማሴን ከዓኒ ብዕድመ ከማን ሓደ ስለ ዝኾኑ፣ ካሊእ ንሓማሴን ከማን ከም ጋንታ ገይሮም ኣይሪኦም፣ ከም ኤርትራ ገይሮም እዮም ዝርእይዋ። ወከማን ኣብቲ ኣቐዲመ ነቲ ዝርእዮ ዝነበርኩ ከምቲ ኣተሓሳስባ ናይቲ ጋንታ ሓማሴን ከም ኤርትራዊ እዮም ዝወስድዎ። ዋላ እቲ ኤርትራዊ ከማን ከም ኤርትራዊ ገይሩ እዩ ዝወስዳ እምበሪ ከም ሓማሴን ጋንታ ገይሩ ዝወስዳ ከማን ኣይነበረን። ዳሕረ እዩ በዓል ኣኮሎ ግዛይ፣ በዓል ሰራየ ምስ መፀ እዩ ነቲ ሓማሴን ከም ሓማሴን ገይሩ ክርአ ክኢሉ እምበሪ ቅድሚኡ ዝነበረ ዝኾነ ሰብ ንሓማሴን ከም ኤርትራ ገይሮም እዮም ዝርእይዋ። ሓማሴን ኤርትራ መግለፂ እያ ማለት እዩ። ሓማሴን ክኸውን ይኽእል ሽም፣ ግን እቲ ኣብ ውሽጢ ዝሰቂ ሰብ ወላ ኣብቲ ኩሉ ናይቲ ስፖርታዊ ዝነበረ ግን ስምዒት ኤርትራ እዩ። እቲ ቅርፂ ማለት እቲ ኣብ ውሽጡ ዝገብሮ ዘሎ ንሓማሴን ከም ሓማሴን ገይሩ እዩ ወይ ከም ኣውራጃ ገይሩ ኣይኮነን ዝርእዮ፣ ከም ሃገር ገይሩ እዩ ዝርእዮ። ከም ሃገር እዩ። ከም ሃገር እዩ ዝርእዮ። ንኣብነት ሕጂ እንታይ ይብል፣ ንኣብነት ኣብታ ፅሕፍቲ ዝርኢኽዋ ከማን ሓማሴን ክበሃል እንከሎ ከም መፀውዒ ናይ ኤርትራ እዩ እዮም ዝብሉ። ሕጂ ንኣብነት እቲ ፕረዚደንት ናይቲ ጋንታ ሓማሴን ዝነበረ ወዲ ሰራየ እዩ ነይሩ። እዚ ንመጀመርያ ኣዲስ ኣበባ ኣብ ናይ 60፣ ኣብ 46 ኣዲስ ኣበባ ከይዶም ከም መፋለጢ ናይ ፖለቲካዊ ተጠቃምነት ኢሎም ዝገብርዎ ዝነበሩ፣ ከም ኣብ ፕረዚደንት ኮይኑ ዝኸደ ተሎ መን እዩ? ወዲ ሰራየ እዩ ነይሩ እቲ ፕረዚደንት ናይ ጋንታ ሓማሴን። ስለዚ እቲ ሓማሴን ናይ ሓማሴን ማን ኣይኮነን፣ ናይ ደቂ ባሻውል እያ እታ ጋንታ ዝፈጠርዋ። ግን ንሳ ሓያል ኮይና ዝሓሸ ሓገዛት እናረኸበት ምስ ጥልያን ክትቃለስ ስለ ዝኸኣለት ናይ ጸለምቲ ክብሪ ኮይና እዮም ዝርእይዋ ዝነበረ ሰብ። በዚ ተርእናዮ ጽቡቕ እዩ። ግን ምስዚ ሕጂ ዘሎ ጌርና ኣይንርእዮ። እቲ ግዜ እቲ ዝነበረ ንረእዮ። እቲ ዋላ ኣነ ክኣቱ እንከሎ ኣብ ሓማሴን፣ ዋላ ቀደም ክትዛረብ ኣብ ሓማሴን ኩዕሶ ክትፃወት እንከለኻ፣ ከምዚ ምስ ካባኻ ዝተፈልዩ ሰብ ጌርካ ኢኻ ትርእዮ ነርካ እቲ ግዜ እቲ። ስለዚ ኩሉ ግዜ ዘይትፈልጦ ዝነበርካ ምስ ፈለጥካዮ እዩ ዝፋሰልካ እምበር ከይፈለጥካዮ ኣብ ደገ እንከሎ ከቢድ እዩ። ስለዚ እቲ ተፅዕኖ ናቱ ግን ከም ሓማሴን ኣውራጃ ኣይኮነን ዝረአ። ሕጂ ሓማሴን ክንብላ ክርኢ እንኮና ከም ስምዒት ከም ኤርትራ ገይሮም እዮም ዝቃለሱና። ኤርትራ ሓማሴን ክስዕራ ኣሎና። ሕጂ ንኣብነት ሕጂ ኣብ ፋይናል እታ ናይ መጨረሻ ፀወታ ዝነበረት ነከለጉዛይ ናትና እያ ክብሉ ጀሚሮም ነይሮም እዮም። እቶም ደቂ ከለጉዛይ ከዓኒ ንነፍሱ ጋን ይኾኑ ማለት የደንፅዎም ነይሩ እዩ። ከመይ ገይሮም ናትና ብሉና? ተረዲካኒ? ስለዚ እቲ ክስእሎ ትደሊ እቲ ፖለቲካዊ ተፅዕኖታት ዋላ ናቱ እንተለዎ እቲ ህዝቢ ብከምኡ ይኮነን ዝርእዮ ነይሩ። ተረዲካኒ? ስለዚ እቲ ጉዳይ ከለካ ሕጂ ወሳኝ ነይራ፣ ሓንቲ ኢሹ ነይራ። ሓደ ግዜ ኣከለጉዛይ ምስ ጊዮርጊስ ትፃወት ነይራ ኣብ ኣዲስ ኣበባ፣ ሓማሴን ከዓ ምስ ኤሌክትሪክ ካብ ኣስመራ ትፃወት ነይራ። ሕጂ እዚኣ እውን ሓንቲ ከምኡ ዘበሎ ምክንያት ክኸውን ይኽእል እዩ። ምክንያቱ ኤሌክትሪክ 6-0 ክትሰዓር ንሱ 100 ካብ 100፣ 100 ካብ 100 ናይ ፖለቲካዊ ኢድ ነቲ ጉዳይ፣ እቲ ጉዳይ ናቱ ነገር ኣለዎ እንድዩ። ንኣብነት ሓማሴን ብሓቂ ሽግር ገይሮም ዶ? እወ ገይሮም እዮም። ሕጂ እንታይ ነይሩ? ኣይችሉም ድዩ ገለ እዩ ዝበሃል ነይሩ። እቲ ኣርቢትራ ካብ ሃራር ዝመፀ እዩ። ሕጂ ብታሪኹ ብልክዕ እንድሕር ተዛሪብናሉ ብዘይ መጠን ኣስደማሚ እዩ ክኸውን ይኽእል። ብዙሕ ሰብ ከዓ ክኣምኖ ይኽእል። ስለምንታይ እምሃፀን ምክትል ፕሬዚደንት እዩ ነይሩ ሽዑ። ሕጂ ምክትል ፕሬዚደንት ኮይኑ ንሳቶም ከዓ ተስፋ ወልዳዊት መራሒ ናይ ተጋንታ ነይሩ። ሕጂ ኣብ ህይወቱ ሙሉእ ዳርጋ 10 ዓመት ክኸውን ፕሬዚደንት ኮይኑ ሓንቲ መዓልቲ ፕሬዚደንት ኣምፅኡ ይከውን ኣየምፀን እዩ። ሕጂ በዓል ማሕሙድ ግን ክልተ ግዜ ኣብቲ ምርጫ ገይዶም ክልቲኡ ሻምፒዮን ወሲዶም። ሕጂ ሽዑ እሳቶም ፈላጣት እዮም፣ ነቲ ስፖርት ይፈልጥዎ እዮም። እንታይ ሽሙ ይኮንን። ሕጂ ኣብኡ ከማን ኣነ ብዙሕ ባእሲ ነይሩኒ ምስቲ ናይ ሓማሴን፣ ምስ ሓማሴን ክብል እንከለኹ ምስቲ ነቲ ምምሕዳር ናይ በዓል ተሽሙ ዝገብር። ስለምንታይ ሓደ ግዜ እንታይ ኣምፅኦም ነይሮም፣ ብዙሕ እዩ እቲ ምስኣቶም ዘባእሰኒ ዝነበረ። ንኣብነት ሓደ ካብቲ ዝበልዎ እንታይ ይብል ነይሩ፣ ንሕና ክንዕወት ምእንቲ ፅቡቅ ክሰርሑ ክጎዩ ምእንቲ ክስዕሩ ሲ ጎል ዘእተወ ሲ 10 ቅርሺ ንሃቦ ኢሎም። ሕጂ እዚኣ ዘረባ እዚኣ ከዓ ሸለል ኢላ ኣለዎ መፅያትና። ሕጂ ድማ ከዓ ሲ ኣምፅኦምልና ዘለዉ በዓል ተስፋይ ጎል ዘእተወ 10 ቅርሺ ክህቡ እዮም ኢሎም ኢሉኒ። ዋ ፅቡቅቲ እምበር እዚኣ ኢሎም። ኣነ ከዓ ኩዕሶ እንድሕር ሒዘያ ክንደይ ትህቡኒ ኢለዮም። ኣብ ነፍሲ ወከፍ ኩዕሶ ዝሓዝኩዋ ክንደይ ትኸፍሉኒ ኢኹም? 10 ቅርሺ ዲኹም ትኸፍሉኒ ዋላ 15 ኢለዮም ኣነ ከዓ። ኣንፃሮም እየ ዝገብር። ስለምንታይ እንተበልካኒ፣ ስለምንታይ ከምዚ ኢልካ እንትብል ሕቶ ኣድላይ ይመስለኒ። ምክንያቱ እንተ ደኣ 10 ቅርሺ ንጎል ዘእተወ 10 ቅርሺ ትህቦ ኮይንካ፣ በይኑ ሰብ ሓደ ጎል ክእቱ ይክእል እዩ። ሆል ጋንታ ቲም እዩ። ወይ ኣነ ከቐብለካ እየ፣ ወይ ገለ ክገብረልካ እየ፣ ወይ ገለ ክገብረልካ እየ። ሕጂ እዚኣቶም እቲ ዕሽነት እዩ። እቲ ዕሽነት ሓደ ሰብ ዘይፈልጥ እንድሕር ኮይኑ ሲ ኣብ ሃተፍተፍ እዩ፣ ኣብ ሃንደፍደፍ እዩ ዝውዕል። ድሕሪኡ እዚኣ ምስ መፀት እምበኣር ኢለዮም፣ ኣነ ንዓይ ከ እንታይ ትብሉኒ ኢለዮም። ከዓ 10 ቅርሺ እንድሕር ኢልኩም፣ ሕጂ ከዓ መን እዩ እቲ ንኣብነት ሓደ ወዲ ከረን ነይሩ፣ ኣነ ከማን ኣይፈልጦን ነይረ። ሕጂ ኣሕዋቱ ገለመለ ወዲ ከረን ላዕላይ እዩ እንታይ ከማን፣ ንሱ ግን ኣቐዲሙ ወፂኡ ስለ ዝነበረ ኣይፈልጦን እየ ነይረ። ሕጂ ንሱ እዩ ነጊሩኒ። ያታ ሕጂ እዚ በዓል ተስፋይ ወልዳዊት ከምዚ ገብሩ ኣለዉ፣ እዚ የዋፃና ዶ? ንሱ ኣየዋፃናን እዩ ዝብል ነይሩ። ብ10 ቅርሺ ጌርናዮ፣ ድሕሪ ኣብ መንጎኦም ባእሲ ክመፅእ እዩ። ኣነ ከ ኣቐቢለካ እንድየ፣ ኣነ እንድየ ኣህላ ሂበካ፣ ንዓይ ከ እንታይ ትበኒ ክበሃል ክመፅእ እዩ። ሕጂ ኣነ ከዓ እዚኣ ክገብሩ ኣለዉ ኢሉኒ። ክላ እዚኣ እንድሕር ኮይና ጠፊኣ ጋንታ ብሎ ኣለኹ ኣነ። ስለዚ ክገብርዋ ኣይክእሉን እዮም። ኣነ ከዓ ክሳደን ክዓንቀን እየ ኢለዮ። እንታይ እያ እንታይ ትገብር ኢሎምኒ። ኣነ ከዓ ክንደይ ትኸፍሉ፣ ኣብ ነፍሲ ወከፍ ተሓዝክዋስ ክንደይ ትብኒ ኢለዮም። ረዲካ? ምክንያቱ ኣነ ከዓኒ ዓመት ክዕደ ረኸብኩን ክእትወን እየ። እንዳ 12 ትብሉ እንድሕር ኮይንኩም ከዓኒ ኣይሕዛን እየ። ኣብ ትሰዓራ ይኸነ። ስለዚ ዝሓዝክዋ 10 ቅርሺ ትኸፍሉ ይብሎም ኣሎ። ዋይ እዚ ፅሉል ከዓ ከመይ ገይሩ ፈሊጡ ከዓ ኢሎም፣ እዚ ፅሉል እዚ ከጥፍኣና እዩ፣ እንታይ ሓንቲ ቃል ተዛሪቦ ከዓ ኣይምለስን ድሕሪት ኢሎም ከዓ ነዛ ነገር ድምስስ ኣቢሎማ። ተረዲካኒ? ድሕሪኡ መፂኡ ሓደ ግዜ ከዓኒ ዓመት ተጋቢርና፣ ኣብቲ ጎላት ድዩ ኣብ ገለ መሬታት ተሳዒርና፣ ኣብቲ እያ ዝብለካ ዘለኹ ፀወታ እታ ዝሓተትካኒ እያ። ድሕሪኡ ንሱ ኣብ እንታይ ገብረሎም በዓል እዚኦም ብዘይ መጠን ዲፌዛ ግቡኦም ገይሮም እዮም። ከ200 ዲና ዋላ ከክንደይ ንሃቦም ኢሎም። ነዚኣቶም ነቶም ዲፌዛ ንሃቦም ኢሎም። ወይ ንኩልና ሃቡና ወይ ከዓ ኣብ ጅባኹም ኣቐምጥዎን ኢሎም ከዓ። ምኽንያቱ እታ ጋንታ ናትና ጥራሕ ኮነት። ፅባሕ ንዓና እንድሕር ሂብኩምና እቲኦም ከዓኒ ክሕክሉ እዮም። ስለዚ እተን ትቡና ትብዎን ደሊኹም ክንድዚ ገንዘብ ሂብናኩም ኣለና በሉና። ንዓን ድለና ንምቀለን ወላ ኣብ ሬስቶራንት ከይድና ንብላዓየን ኣይግድሸኩም። ግን ፈላሊኻ ከምዚ ዝግበር ኣይሰርሕን እዩ። ነዛ ጋንታ እዚኣ መጥፍኢኣ እዩ። ስለዚ ኣነ ይቅበላን እየ ይብሎም ኣለኹ። ሕጂ ኣበይናይ ንመፁ ኣብቲ ሕቶኻ እዩ። እቲ ለኽበጣ እየ ዝነግረካ ዘለኹ። ኣብዚ ግዜ እዚ ሕጂ እመሃጼን ንኣዲስ ኣበባ ከይዱ መን ምዃኑ ኣልቢትሮ ዝመፅእ ኣብ ኣዲስ ኣበባ ኮይኑ ይፈሊጡ ኣይችሉም እዩ። ኣይችሉም ምስ መፀ ብሰበሰብ ገይሩ ረኺቡ ኣብ ነፍሲ ወከፍ 1000 ክንበካ ኢና፣ 1000 ክንበካ ስለና ንስኻ ነታ ጋንታ ሒዝናየን ኣለና፣ ስለዚ ንስኻ ፊስካ ጥራሕ ጌርካ ደቀን ኢልዎም። ሕራይ። ስለዚ ኣብ ነፍሲ ወከፍ ጎል ዝመዝገብካያ 1000 ቅርሺ ክንበካ ኢና ኢሎም። ክንደይ እቲና? ሓሙሽተ እቲና። ሓሙሽተ ምስ ኣተና 5000 ክንዲ ዝህቦ ሓሙሽተ ፈርመላ እምበር እቲ ወረቐት ኢሎሞ ነታ ወረቐት ፈሪሞምላ። ፈሪሙላ እቲ ኣይችሉም። እዚ ኣብ ክንዲ 5000 ዝህቦ 500 ይህብዎ። ተዲካ ኣነ ከዓ እዛ ኣርእስቲ እዚኣ ምስ ፈለጥክዋ ክለምንታይ ፈሊጠያ ምስ ፈለጥክዋ ስምዑ ወረቐት ብል ከም እንደይ ሂብካዮ 1000 ክበካዮ ኣብ ነፍሲ ወከፍ ጎል ከም ዝሃብካዮ ሰሚዕና ኣለና። እንደገና ዝሃብካዮ 500 እዩ። እተን 4500 ከ እንታይ ከ ኣበይ ኣለዋ ኮይነን ሕጂ? ሕጂ እቲ ለኽበጣ ናት እዩ። እዚ ከዓኒ ምስ ተበሳጨወ ሓሪቑ ካብኡ ኮይኑ 5000 ዝፅበ ዝነበረ 500 ምስ ኮንኦ ዕግርግር እናበለ ከይዱ ሕጂ ዝቕበሎ ዝነበረ ሓደ ናይ ወተሃደር ሓላፊ ነይሩ ዝቕበሎ ዝነበረ ንሱ ተቐቢልዎ እንደገና ምስ መፀ ዓንደፍደፍ እናበለ መፂዎ ሓሪቑ መን ሆን ከገለ መለ ብሎ ኣሎ መስለኒ ነጊርዎ ከምዚ ገይሮም ከምዚ ገይሮም ድሕሪ ክንደይ እዩ ነጊርዎ ከምዚ ገይሮም ኣነ ተፃዊተናለይ እንዴን ከምዚ ስለዚ እቲ ፀወታ ኣነ ከምዚ ገይሩ ፀወታ ፎርፌ እያ ሽዑ ሓማሴን 6-0 እንድያ ስዒራ። ኣኮለግዛይ 2-1 ስዒራ ንጊዮርጊስ። ሕጂ ኣኮለግዛይ ክትስዕር ጥራይ ነይርዋ። ሓማሴን ከዓ 6-0 እንተስዒራታ ንኤሌክትሪክ እታ ሻምፒዮና ሓማሴን ክትወስዳ እያ። ኣኮለግዛይ ከዓ ጥራይ ክትስዕር ነይርዋ። ሽዑ ሓማሴን ከም ዝበሎ እቲ ኣርቢትሮ ጉቦ ሂባ ነቲ ኣርቢትሮ ኤሌክትሪክ እውን ተታሒዞም ሽዱሽተ ብጓል ኣትዎም ሓማሴን ስዒራ ተባሂሉ። ሽዑ ኣኮለግዛይ ሓሪቖም ንሃረር ከይዶም ነዚ ኣርቢትሮ ረኺቦም ኣርቢትሮ ከምዛ ዝበላ ኮርዩ ስለ ዝፀንሐ ኦኬ ኣለኹ ዶ ሕጂ? ሕጂ መፂኻ ኣላ። ኦኬ እምበኣር ሕጂ እዚኣ ከምዚኣ ምስ ኮነት እተን ገንዘብ ኣብ ክንዲ 500 ድዩ 600 ሂብዎ በዚኣ ተዓፅያ እታ ጉዳይ። በዚኣ ምስ ተዋዕጠ ተቆሪኡ ከዓኒ ነቲ መን እዩ ገለ ሽሙ እቲ ናይ ወተሃደር ምስ ከደ ከምዚ ገይሩ ኩሉ ነጊርዎ። ካብኡ እዚኣ ገይሮም ከዓ እወ ፅቡቕ ነዚኣተን ከዓኒ ሕጂ ንሓማሴን ኣይፈልጡን ኢኻ። እዚ ከዓ እንቋዕ እዚኣ ረኸብና እምበሪ ኣነ ከይሉ ከዓኒ ብማኪና ጌርካ ንፀሃያ ባህረ ድለዮ ኮነ። ድለዮ ድለዮ ኮይኑ ፀሃያ ባህረ ተረኺቡ። ፀሃያ ባህረ ንዓ እዛ ካብ ፌደሬሽን ኬድካ ነዚኣ ክንቀዳ ኢና ካሊእ ከነምፅእ ኢና ኣምፃእ እያ እዛ ወረቐት እዚኣ ተባሂሉ ተላኢኹም። እታ ነገር እየ ነግረካ ዘለኹ። ፀሃይ ዝተባህለ ከዓኒ ፋሕቲሩ ፋሕታቲሩ ወዲ ገዛ እንድዩ ኣብቲ ናይቲ ፌደሬሽን ነታ ወረቐት እንተዳሊሉ እንተ ገንዘብ ከፊሉ ኣምፂኡ ሂብዎ። ሪፖርት ተሰጊሩ ዝነበረ ዝፈረመላ ወረቐት ተቐዲዳ ሓድሽ ሪፖርት ማለተይ ናይቲ ፀወታ ሪዛልት ፅሒፎም። ኣብ ኣነ ፈሪሄ ክሳብ መጠረሽታ ፀኒሐ እምበሪ እቲ ቃልሲ እቲ 2-0 ኣብ ዝነበረሉ ግዜ ዓፅየ ኢሉ። 2-0 ኣብ ዝነበረሉ ብመብዛሕትኡ ከም ገይሮም ኣንሳቶም ካብኡ ከይዱ ንኢትዮጵያ ፉትቦል ፌደሬሽን ከይዱ ኣረኪብዋ። ኩላ ተደምሲሳ እቲ ፀወታ በቲንዎ ሰብኣይ። ደሓር ኣነ ሽዑ ኣጋጣሚ ሓማሴን ድሕሪ እዛ ዘም ዝነበረቶ ሓማሴን ኬንያ ትኸይድ ነይራ። ኣነ ከዓ ምስኣቶም ተባኢሰ ኣይከድኩን። ድሕሪኡ ኣብ መጠረሽታ ሓደ ነይሩ ፀሃየ ሽሙ፣ ኣንሱ ከማን ትግራዋይ እዩ። ተሓዝ ገንዘብ ናይ ሓማሴን እዩ ነይሩ። ሕጂ ንዓይ ንዕኡን ኣኮል ጉዛይ ከምዚ ጨውዮሞም ንሱ ከዓ ከምዚ ገይሮም ኢሎም ኩላቶም ኣብኡ ኣምፂኦም ከዓ እቲ ፖለቲካ ሎሚ ዝሰምዖ ዘለና ቀደም እዩ ዝበሉና እዮም። ጆኬር ከዓኒ ከምዚ ገይሩ ንጆኬር ከምዚ ገይሮም ነኮል ጉዛይ ከምዚ ገይሮሞ ኢሎምካ። ከመይ ገይሮም ረኪቦሞ እንተበልካ ከዓ ሃተውተው ኮይኑ ምድረ ሰማይ። ካብኡ ለይቲ መፂኦምና እንታይ ኮንካ ኢሎም ሽማግለታት ናይ ሓማሴን ዘለዉ መፂኦምኒ። ኣነ ከዓ ብሓደ ብሓደ ነጊረዮም። ኩሉ ምስ ነገር በዚኦም ተስሚ ገይሮም ኩሉ ኺድ እቲ ትብሎ ዘለካ ኩሉ ክንገብሮ ኢና። እዚኣ ጋንታ ካብ ማንም ሰብ ትሓመላ ንስኻ ኢኻ፣ ንስኻ ከዓ ኺድ ዘድሊ ነገር ባዕልና ክንገብሮ ኢና። ናትካ ይኹን ናይ ካልኦት ይኹን ከምዚ ክንገብር ኢና ኢሎም ኩሎም ነጊሮምኒ። ኣብ መጠረሽታ ነዛ ጉዳይ እዚኣ ከዓኒ ርኢ ተበልካ ኣብ ኔው ተፀዋውያ ክድም ወረቐት ፅሒፎም እቶም ኣብ ኣዲስ ኣበባ ዝነበሩ ሽማግሌታት ከዓኒ ነቲ ኩሉ ሽግር መፂኡ ዘሎ ነጊሮሞም። ክሳብ ኣብ ከምዚ በፂሑ ዘሎ በዓል ተስፋይ ወልዳዊት ወረቐት ፅሒፎም ሂቦምኒ ሃቦ ኢሎምኒ። ነርካ ፈንተኮለል ኣቢላ እታ መጠረሽታ ፎርፌ ተሳዒራ ሓማሴን እንደገና እቲ ሻምፒዮን ከዓኒ ኣኮል ግዛይ ወሲዳቶም። ግን ኣኮል ግዛይ ከዓኒ ኣይገበሩን ማለት ኣይኮነን። ኣጋጣሚ እንታይ ገይሮም ነይሮም ሽዑ ንሳን ጆርጆ ንኣኮል ግዛይ ንክሕዝዋ 10,000 ክንበኩም ኢና ኢሎሞም ነይሮም። ኣኮል ግዛይ ከዓኒ እንተደሊኹም ሓማሴን ሓዝዎም ኢለ 10,000 ክንበኩም ኢና እንድሕር ሒዝኩሞም ኢሎምና። ከነሕልፈኩም እንተደሊኹም 20,000 ክንበኩም፣ ንሕና ከዓኒ ኢሎሞም 20,000 ንበኩም ኢሎሞም። 10,000 መገደም 10,000 ምስ ኣሕለፍኩምና ኢሎሞም። ኣብ መጠረሽታ ክስትፂስኩም ኢሎሞም ብሓይሎም ስዒሮም ኣኮል ግዛይ እምቢ ኢሎሞም። ኣይንኸፍሎ ኣይንበኩምና ኢሎሞም። ኣብ ደለኹም በፅሑ ኢሎሞም። ኣብ መጠረሽታ ዕግርግር ኮይና ኣብ ባእሲ ኣትዮም። እታ ባእሲ ከምዚ ኮይና ነንሕዱ ንሶም ምስቲ ምስቲ ኮይና ኣብ ሻምፒዮና ኣኮል ግዛይ ወሲዶም ንብለካ። مع السلامة። እዚኣ ነገር እዚኣ ስለዚ እቲ ካልእ ሕቶ እንታይ ኣሎ መሰለካ? መን እዩ ደላይ ፍትሒ ኣቲ ወዲ ዳንግሽ ይመስለኒ። እንደገና እቶም ብሉፃት ተፃወትቲ ንምንታይ ኢኹም ዳርጋ ኩልኹም ናብ ጀብሃ ከይድኩም? ስለምንታይ ናብ ሻዕብያ ዝኸደ ዘይብልኩም ይብለካ ኣሎ። ወላሂ ኣሲ ብጌጋ ተረዲእካ ኣለኻ እምበሪ እቶም